ደቅና ቋንቋ ትግርኛ ክመልኩልና ወይ ክመሃሩልና ንደሊ ዶ? ባና ኪድስ መምሃሪት ቋንቋ ትግርኛ ታብለት እናዘናግዐት ፊደላት፣ በ፣ ቡ፣ ቁጽርታት፣ ሓደ፣ ክልተ፣ ካልእ ድማ 26 መምሃሪ ኣፕሊኬሽን ዝሓዘለት ዘመናዊት ታብለት እያ። ኣብ ኩሉ ዓለም ክተከፋፍሉ ንትደልዩ ወይ ድማ ክትእዝዙና ምስ ትደልዩ በዚ ቁጽሪ ቴሌፎን ተወከሱና። ባና ኪድስ መምሃሪት ታብለት። ተንስኡ ተንስኡ ኣሕዋት ብሓበራ፣ ምእንቲ ህዝብና ተተኺላ ሰውራ፣ ትዕወት ናይ ግድን ሃገርና ኤሪትራ። ኣደይ ዋላ ሓንቲ ኣይትፈልጥን እያ። እዚ ላዕልን ታሕትን እንታይ ሽሙ ወዲ ሻውል ሕጂ እንታይ ገይሩ? እዋእ፣ ሎሚ መዓልቲ ውዒልናዮ ዘለና ብገዓት ኣበባ ፊደል ተፈንጪሕና ኢና ዘለና። ኣንስቲ እኳ እየን ከምዚ ዝገብራ ዘለዋ እንዳተባህለ እዮም ብስነ ስርዓት ስጋዕ ኣብ ኣጀንዳኦም የስፍርዎ ነይሮም። ኣብ ኲናትን ኣብ ውግእን ምስ ኣተዋ ንሰን እውን ልዕሊ ሰበን በሊሐን እየን። ስንኩላን ቤት ትምህርቲ ሰውራ ንሕና ኣብ ሓደ ከባቢ ኢና ኮይና ጀላንቲ። ሰላም ሰላም፣ ኣብ ኩሉ ኩርናዓት ዓለም ትርከቡ ተኸታተልቲ ህድሞና ነባሪት ቲቪ ከመይ ትኾኑ? ጌና ቅንያት ኣውደ ኣመት ከም ምህላው መጠን ርሑስ ኣውደ ኣመት ክኾነልኩም እናተመነና ናብ ናይ ሎሚ መደብና ከብለኩም እየ። ንሎሚ ምስ ክብርቲ ኣዴና ተጋዳሊት ስነ ጥበባዊት ወይዘሮ ሂማን ኢዮኣብ ኢና ቃለ መሕተት ክንገብር። ኣብ ዝሓለፈ ክፋል ብምኽንያት በዓል 8 መጋቢት ምስ ክቡራት ኣዴታትና መደብ ጌርና ኔርና። ምስ ኣባላት ጉጅለ ባህሊ ባና ሓርነት ብምዃን ኣብቲ ሽዑ እዋን እውን ቃል ኣትየልኩም ነይረ። ንኹለን ሓደ ብሓደ ኣምጺና ነቲ ካብ ባሕሪ ብጭልፋ ጥራይ ኣቕሪብናልኩም ዝነበርና ታሪኸን መሊስና ከነስፍሖ ምዃንና፣ ሕጂ ድማ ከም ቃልና መሰረት ንሓንቲ ካብኣተን ደጊምና ሒዝናያ መጺና ኣለና። ንምሉእ ትሕዝትኡ ናብቲ መደብ ከብለኩም እየ። ተስፋ ገብር ብዙሕ ክትመሃርሉ። ማማ ሂማን እንቋዕ ደሓን መጻኺ። እንቋዕ ደሓን ጸናሕኪ። ከመይ ትኾኒ? ብጣዕሚ ጽቡቕ። ከመይ ኣሎ ቅንያት ኣውደ ኣመት? ኣውደ ኣመት ከመይ ሓሊፉ? ጽቡቕ፣ ጽቡቕ፣ ብጣዕሚ ጽቡቕ ሓሊፉ። ንዓመታ ከምዚ እዋን ይግበረልና። ኣሜን። ንኹልና፣ ንኹልና ብሓባር። የጽንሓና። ኣሜን፣ ኣሜን። ዘጓለይ። ቅድሚ መደብና ምጅማርና እስከ ብምኽንያት እዚ ኣውደ ኣመት ኣይዶንጌን ጌና ይሓለፈና ኣሎ እንዲ ርሑስ ኣውደ ኣመት ክትብሊ ዕድል ክበኪ። ብመጀመርያ ንዓኹም ንህድሞና ነባሪት ንኹሉ ህዝቢ ኤርትራ ኣብ ወጻእን ኣብ ዓድን ዘሎ ነቶም ደኺምና ደንጉይና ከይበሉ ኣብ ግንባራት ዘለዉ ደቅናን ንብምልኦም ርሑስ ኣውደ ኣመት እንቋዕ ኣብዚ ኣብቅዓና ይብል። ኣሜን ኣሜን። ንሕና እውን ብወገንና ምስ መላእ ስድራ ቤትኪ፣ ምስ ኩሎም ፈተውትኺ፣ ምስ ብምልኦም መቕርብኪ ርሑስ በዓል ትንሳኤ ክኾነልኪ ንምነየልኪ። ኣሜን ኣሜን። ኣሕቢሩ ንኹልና። ናብ ናይ ሎሚ መደብና እምበኣር ከነብል ኢና። ኣረሽ። ከም መጀመርታ ኣብ ዝሓለፈ ክፋል እኳ ካብ ብዙሕ ብጭልፋ ታሪኽክን ታሪኽ ብጾትክን ተንኪፍና ነርና። እንተኾነ ግን ዝጽገብ ታሪኽ ኣይኮነን ዘለክን። ኣብቲ ሽዑ እዋን ከዓ ግዜ ክኣኽለና ስለ ዘይክእል ንኹልና በብሓደ ክንዕልል ሕልፍ ሕልፍ ኢና ንብሎ ነርና እሞ ሕጂ ግን ብደንቢ ክንዕለሉ ስለ ዘለና ምሉእ ስምኪ፣ ድሕረ ባይታኺ መጀመሪ ክትኮነና እስኪ ክትነግርና። ኣረሺ፣ መጀመርያ ኣነ ሂማን ኢዮኣብ እበሃል። ኣብ ደብረ ሲና ዝተባህለ ዓዲ ተወሊደ፣ ኣብ ከረን ከዓ ዓብየ። ስጋዕ ናይ ትምህርቲ ግዜ ስጋዕ ሻድሻይ ከረን ተማሂረ። ብዙሕ ዝዕለል ታሪኽ እዩ ክህልወና። ቅድሚ ናብ ሳሕል ምውጻእኩምን እቲ ስዒቡ ዝመጽእ ታሪኽን ቅድሚ ምእታውና ግን መሰረት ምእንቲ ክኾነና ከመይ ነይሩ ኣተዓባብያኺ ኣብ ከረን? ከመይ ትዝክርዮ ግዜ ንእስነትኪ? ኣተዓባብያይ ኣነ ጓል ፖሊስ እየ ነይረ። ሕጂ እቲ ዝነበርናዮ ግዜ መሓዙተይ ዝበዝሑ ወዳት እዮም፣ ሰለስተ ኣዋልድ ኣብ መንጎ እዞም ኩሎም ደቂ ካምቦ። ካምቦ ብሓባር ኢኻ ትዓቢ። ብጣዕሚ እዩ ጥዑም ናይ ካምቦ ኣነባብራ። ሕጂ ከምኡ እየ ነይረ። ዕንጨይቲ ተወፊሮም ዕንጨይቲ ወፍር ምስኦም፣ ላልምባ ዝበሃል ኣሎ ኣብ ከረን፣ ቤት ትምህርቲ ክኸዱ ከምኡ፣ ጀራዲን ክኸዱ ከምኡ፣ ከምኡ ዓይነት ሰብ እየ ነይረ። ንሱ እውን ሓጊዙ ክኸውን እዩ ኣብቲ ስዒቡ ዝመጽእ ይኸውን። ናይ ግዜ ገለ ላዕልን ታሕትን ደኣ። ይኸውን እዩ። እሞ ከመይ ደኣ ነበረ ህይወት? እስኺ ጓል ፖሊስ ኮንኪ ኣብ ግዜ 77 ማለት እዩ። ከመይ ደኣ ሓሊፍክዮ እቲ እዋን? ከመይ ትዝክርዮ? 77 ኣቦይ ፖሊስ ስለ ዝነበረ ከምቲ ዝበልኩኺ 50 ኣለቃ እዩ ነይሩ። ምስ 48 ኣባላት ፖሊስ ናይ ህዝባዊ ግንባር ምስ ኣተወት ኣብ ከረን ማለት እዩ። ንሕና ንደቅና ኢድና ምሃብ ይሓይሽ ተባሂሉ ኢዶም ሂቦም ንክፍሊ ታዕሊም ወሪዶም ተዓሊሞም ከም ሰቦም ከዓ ተወዚዖም። ምስ ተወዝዑ ሕጂ ኣቦይ 8-2 እዩ ነይሩ። ካብ 8-2 ኣብ ዓዲ ያዕቆብ ነይሩ። ተወጊኡ ንእንዳ ኣርቶላ መፂና። ሽዑኡ ተወጊኡ ምስ መፀ እቲ ዝነበረ ኩነታት ማለት እዩ። ደቀይሲ ኣብ ሓራ ቦታ ስለ ዘሎ ክመሃሩለ እየ ዝደሊ ኢልዋ ነደይ ማለት እዩ። ኣደይ ዋላ ሓንቲ ትፈልጥን እያ። እዚ ላዕልን ታሕትን እንታይ ሽሙ። ሕጂ ማሕበራዊ ጉዳይ ከዓ በታ ዝተመዝገበታ መሰረት ኣደይ ደቃ ሒዛ ሓምሻይ ርእሳ ነፍዓበት ወሪድና። ኣፍዓበት ከዓ እሳተን እተን ኣንስቲ ተጋደልቲ ንተጋደልቲ ቅልባ ነይረን። ውግኣት በዝን በዝን ዝመፁ ሻባይ መንደር ዝበሃል ማእከላይ ሕክምና ነይሩ። ኣብኡ እየን ነይረን። ኣነ ከዓ ምስኣ ነይረ ምስ ኣሕዋተይ ማለት እዩ። ግርም። ቅድሚ ናብዚ ናብ በዓል ኣፍዓበት ምኻድኩም እስከ፣ ወላዲኻን ኣቦኻን ኣዴኻን ብፍላይ ምሳኻ ክዓቢ ጸኒሑ እሞ ከዓ ኣብቲ ግናይ ዝበሃል ዘመን ኣብ ግዜ መግዛእቲ ወላዲኺ ሃንደበት ብምፍላዩ ካባኹም፣ እንታይ ተሰሚዕኩም? ወይ ኣብቲ ሽዑ ዝነበረ ናይ ስድራኹም ውሳነ ከመይ ይመስል ነይሩ? እወ፣ ኣነ ከማን ብፍሉይ ኣቦይ ብጣዕሚ እየ ዝፈቱ። እሱ ከዓ ፈታዊ ደቁ እዩ። ምኽንያቱ ካብ ስራሕ ኣትዩ ስጋዕ ተመሲሑ ንስራሕ ዝኸይድ ዓይኒ ዓይንና እንዳረኣየ ሓንቲ መኣዲ ኢና ዓቢና። ንሕና እንተደይ መፂና ፅንሒ ተቐርብ እየ ዝብላ። ካብ ትምህርቲ ኩልና ምስ መፃና መኣድና ተቐሪብና ንምሳሕ ማለት እዩ። ፈታዊ ደቁ እዩ ነይሩ ኣቦይ። ከምኡ ምስ ኮነ ከዓ ተፈልዩ ብድሕሪኡ ንሕና እውን ተወጊኡ ምስ መፀ ብጣዕሚ ኢና ተሓጒስና። ኣቦና መፂልና ኢልኩም። ብዕድመ ኣኺልኩም ዶ ነይርኩም? ይርዳእኩም ዶ ነይሩ ኸውን ትሽዑ ዝነበረ ኩነታት ስለምንታይ ናበይ ይኸይድ ነይሩ? ኣይ፣ ብዙሕ እኳ ኣይኮነን። ኣነ እየ ዓባዮም። ኣሕዋተይ ኩሎም መናእሰይ እዮም። ሕጂ ከምዚ ዝብለኪ ኣነ እየ ዓባይ። እቲ ዝነበረ እቲ ናይ ገድሊ ኩነታት ገለመለ ብዙሕ ኣይፈልጥን እየ። ግን ሓወይ ነይሩ። ኣደይ እውን ወላድ ብጣዕሚ ክስታይ ኣለዋ፣ ፈራሕ እያ። ከይቀትሉለይ፣ ከምዚ ምሸት ክኣቱ ከሎ ድዩ፣ ትምህርቲ ወፊሩ ክኣቱ ከሎ ድዩ፣ ከምኡ ትብል እሞ፣ ሕጂ እቲ ናይ እቶም ጦር ሰራዊት ምምልላስ ከ ንሕና ንሪኦ። ዋላ ደቂ ፖሊስ ንኹን ደኣ እምበር፣ እቶም ሕጂ ከስተውዕለሉ ከለኹስ፣ እቶም ምዕባየና ዝነበሩ መንእሰያት ሲ ከምኡ ሓሳብ ሲ ነይርዎም። ይወፍሩ፣ ኣብኡ ካልእ ናይ ተጋደልቲ ድዩ ገለ ገለ ረኽቡ ነይሮም። ሕጂ ዝሓወይ ዝብለኪ ዘለኹ፣ 77 ምስ ገለ ገለ ክጠማመትዎም ዝጀመሩ ማለት እዩ። ደቀይ ሒዘ ክኸይድ እየ ኢላ ንደብረ ሲና ሒዛትና ኸይዳ። ደብረ ሲና ሒዛትና ምስ ከደት፣ ኣጋጣሚ ኮይኑ እቲ ሓወይ ዕንጨይቲ ምስ ወፈረ ብሓደጋ መይቱ። ብድሕሪኡ ኩሉ ድሕሪ ደቀይ ኢላ ከዓ ሒዛትና መሊሳ ወሪዳ። ከምዚ ዝብለኪ ከዓ እቲ ናይ 77 ኣጋጢሙ ከዓኒ፣ ሓራ ምስ ወፀት ከረን ከዓ ቁሩብ እቲ መንቋሕቋሕታ ናይ ገድሊ ሲ ኣብኡ ኣቢልናዮ። ሕጂ ኣነ ገለ ገለ ዝዝክሮም ተጋደልቲ ነይሮም። በዓል በርሀ ጻዕዳ፣ በዓል ለምለም ጀማሂር ገለ ይዝምሩ። ኣደይ ትዓጽወና ምእንቲ ከይንወጻ፣ ኣይትዕጸው እዮም ክፈትዮም ይብሉ። ሕጂ ኣነ ክዝምሩ ከለዉ በቲ ፍኒስትራ ኮይነ ልክዕ እቲ ዝዝምርዎ ዘለዉ ዝምር ነይረ። ሕጂ እቲ ሓንጎልካሲ ከይሓሰብካዮ እውን እቲ ናይ ሃገር ጉዳይ ይኣቱ እዩ። እሱ እውን ዳርጋ ኣተባቢዕኒ እየ ዝብል። ብፍላይ ካብ ስነ ጥበብ ክኸውን ከሎ ኣእምሮኻ ናጻ ስለ ዝነበረ ይቕበሎ እዩ። ነጻ ብሓቂ። ሕጂ እሶም ተንስኡ ተንስኡ ኣሕዋት ብሓበራ ምእንቲ ህዝብና ተተኺላ ሰውራ ምሽ ብሎ ኣነ ከዓ ተቐልቂለ ሒዘዮ ስለ ዘለኹ ተተኺላ ሰውራ ትዕወት ናይ ግድን ሃገርና ኤሪትራ ይብል። ሕጂ ኣደይ ግን ኣፍልጦ ስለ ዘይብላ ክስታይ ትገብረና ነይራ፣ ትዓጽወና። ከም ዝብለኪ እቲ ናይ ሓወይ ሞት ምስ ኮነ ግን ሒዛትና መሊሳ ወሪዳ ንኸረን። ንኸረን ወሪዳ። ማማ ሃይማኖት፣ ካልእ ትዝክርዮ ዶ ኣሎ ይኾን ኣብ ግዜ ንእስነትኪ ካብ ትሰምዕዮ ዝነበርኪ ናይ ሽዑ ከዓ ህቡብ ዝነበረ መዛሙር ወይ ደርፍታት? እዎ፣ ናይ በዓል ፍሒራ ነይሩ፣ ናይ በዓል ዘማች ነይሩ። ከማን እዚ ኩሉ ግዜ ኣብ ጀኮ ምሸት ምሸት ጓይላ፣ እቲ ህዝቢ ሲ እቲ ናይ ሓጎስ እንታይ ሽሙ ኣብ ጀኮ ጓይላ ይገብሩ፣ ኣብ ቤት ትምህርቲ ጓይላ ግበር ገለመለ ናይ ተጋደልትስ ብዙሕ ነገር እዩ። ሕጂ ናይ በዓል ፍሒራ ሲ ንደግሞ ነርና። ኤረና ከተማታት ኮይኑ መዓስከርና፣ የሕዋትና ሓግዛ ውፅዕቲ ሃገርና፣ መቸም ሕጂ ሙሉእ ዕድሜና በልዩ እምበር። ዜማ ግን ክሳብ ሕጂ እናተሓደሰ ክሳብ መንእሰያት ዝሰምዕሉ ዘለዉ ዜማ እዩ። እዎ፣ ሕጂ እሞ ከዓ ሕጂ ብዝያዳ እዞም ደቅና ኣብኡ እዮም ኣድሂቦም። ኩሉ እቲ ናይ ቀደም ዝነበረ እዮም ዝደግምዎ ዘለዉ። ቅድሚኡ ዝነበረ ደርፍታት ኩሉ መሳጢ ደርፍታት እዩ። ኣነ ዝያዳ ኣብ ሳሕል ምስ ከድኩ ምስቲ ናተይ ኩነታት፣ ምስቲ ናይቲ ህዝቢ፣ ምስቲ ናይቲ ገድሊ ኩነታት ክስታይ ዝገብራ ነበርኩ ከዓ ዕድል ኣለኒ፣ ግንባር ኣለኒ፣ ኣብዛ ቅንዕቲ ውድብ ዘሰለፈኒ። ምኽንያቱ ውድብና ሰሪሑና እዩ። እሱታት ዝክር። ናይ ብሓቂ ትብቲ ሽዑ ዝግለጽ ዝወፅእ ዝነበረ ደርፍታት ከዓ ነቲ ኩነታት ብልክዕ እዩ ዝገልጾ። እዎ፣ እዎ። ውድብ ከይዱ እቲ ሰብ ምስ ዕላምኡ እዩ ዝኸይድ ነይሩ። ከተማታት ድሕረራሉ ናጽነት መጸት መጸት ዝበሃለሉ ግዜ እዩ ነይሩ። እዎ። ኣብቲ ሽዑ መንእሰያት ዝነበርኩም ክቡራትን ክቡራን ተኸታተልትና እውን ኣብዚ ቅንያት እንታይ ትዝክሩ ወይ ካብ ትዝክሮ መዛሙር እንታይ ነይሩ? እንታይ ተመስጦታት ኣለኩም? ኣብ ኮመንት ኣካፍሉና ኢኹም። ሕራይ ማማ ሂማን ክንቅጽል እስከ። ቅድሚኡ ግን ዕላል ጥራይ ገይረ ካብ ዝውዳእ ዓመት ደሓን፣ ደሓን። እንዳረኣኽዮ። ማይክ ኦሬዲ ቀሪበልክ ነይረ እንደ? እዚ ከዓ ደሓን ናይ መንእሰያት ስዋ። እዎ፣ ግበር ደኣ። ክንዲ ብዙሕ ረኣይልና ንዓኹ ዝበቅዕ ኣይኮነን። የቐኒልና። እዎ፣ ብቑዕ፣ ብቑዕ። ሕራይ፣ ይጽናሓለይ እዚ። እዚኣ ክወስዳ። ሕራይ ማማ ሂማን፣ ብድሕሪኡ ደኣ ናበይ ኣበልኩም? ኩነታት ኣቦኹም ኣብ ምንታይ ደረጃ በጺሑ ተወጊኡ ምስ መጸ ኩነታት ጥዕንኡ ከመይ ነይሩ? ኣቦይ ተመሓይሹስ መሊሱ ንድፋዕ ተመሊሱ ዓዲ ያዕቆብ። ብድሕሪኡ ከምቲ ዝበሎ፣ ከምቲ ዝሓበራ ሒዛትና ንኣፍዓበት ወሪዳ። ኣፍዓበት ሕጂ ውግኣት ዝነብርሉ ዝሕከምሉ ነይሩ፣ ሻባይ መንደር። እቲ ዝዓበየ ሕክምና ናይ ሰውራ እዩ። ኣብኡ ከም መጋቦ ናይ ውግኣት ኮይነን ሰርሓ ነይረን። በዓል ወላዲትኪ ማለት እዩ። ጓል ክንደይ ዓመት ነርኪ? 16 ገብር እየ። ንእሽተይ ኢኺ ነርኪ ጌና። ደሓን እየ፣ እኽልቲ እየ። እቲ ነሽዕ ስዋ። ወላዲትኪ መበል ክንደይ ርእሳ እያ ሒዛትኩም ከይዳ ንበዓል ቤት ኣርኪባቶ? እወ፣ ንሕና ኣርባዕተ ቆልዑት ሓምሸይቲ ንሳ ኢና ኸድና። ይገርም እዩ። እቲ ዛንታ ተመሳሳሊ እዩ። እዎ። ብቐዳማይ እውን ኣብ ዝሓለፈ መደብና ነደይ ሃና ቃለ መጠይቕ ጌርና ኣለን ነርና። ክቡራትን ክቡራንን ተዓዘብትና፣ ከም ዝረኣኹሞ ንመበል ካልኣይና ኢና ሓንቲ ክብርቲ ኣዴና ኣባል ናይ ጉጅለ ባህሊ ባና ሓርነት ነምጽእ ዘለና። ኣብ ዝሓለፈ እውን ኣደይ ሃና ክብርቲ ኣዴና ንሰን እውን ሓሙሻይ ርእሰን ኣርባዕተ እየን ደቀን ሒዘን እየን ንሜዳ ንበዓል ቤተን ከርክባ ወፊረን እሞ እቲ ምጥርናፍክን የገርም እዩ። እቲ ኣመጻጽኣኽን ሓደ እዩ። ኩልኻሲ ኣብ ዘሎ ውግእ፣ ኣብ ዘሎ ኲናት እናበሉኻስ ኣቦኻ፣ ኣዴኻ፣ ቆልዓኻ፣ ዓብኻ፣ ንእሽትኻ ናብቲ ውግእ ትኸይድ። ብድሕሩ ደኣ እሞ ጉዕዞ ናበይ ኣበለ? ካብ ኣፍዓበት ናበይ ኢኹም ቀጺልኩም? ድሕሪ ኣፍዓበት ንሕና ቤት ትምህርቲ ሰውራ ክንመሃር ስለ ዘለና፣ ንሕና ናይ ደቀ ምሓረ ቆልዑት፣ ናይ ከረን ቆልዑት፣ ናይ ገለ ጠጠርኒፎም ማሕበራዊ ጉዳይ የውርድዎም ነይሮም። ሕጂ ኣነ ራብዓይ ርእሰይ ምስ ኣሕዋተይ ዜሮ ወሪደ። ዜሮ ወሪደ፣ ኣብ ዜሮ ምስ ኣተና፣ እቶም ዓበይቲ ዓበይቲ ዝኾኑ ካብ 18 ዓመት ንላዕሊ ይኸዱ ነይሮም። ሕጂ ሳባ፣ ኤልሳ ነይረን መቸም ኣብኡ ዝተላለኽወን፣ ንሕና ምስኦም ክፍሊ ታዕሊም ክንከይድ ኢና ኢለን ምስአን ንብሌቓት ኣትየ። ብሌቓት ምስ ኣተኹ ቁሩብ ምዝንባል ናይ ጥዕና ገይረ። ብሃንደበት ሕጂ እኳ፣ ሕጂ ክተብሎ ኣብ ገለገለ ክዝከር ኣለርጂ ከም ዝኣዝማ ዓይነት ዓጽያትኒ። ብድሕሪኡ ኣባላት ክፍሊ ታዕሊም ብጣዕሚ እዮም ተሓባቢሮም። ንበዓል ፎዝያ፣ በዓል ኣስቴር፣ ኣስቴርሲ ብጣዕሚ ሕንቂቓትኒ። በዓል ገሬ ኣጆኺ ኢሎምኒ ሕክምና ተራእየ። ካብኡ ዝደለኸዮ ክንገብረልኪ ኢና ኣጆኺ ምስ በሉኒ፣ እሞ ደሓን ኣነ ኣደይ ኣፍዓበት እያ ነይራ፣ ኣብ ሓራ መሬት እያ። እሞ ደሓን ኣዴኺ ኣበይ ከም ዘላ ከነረጋግጽ ኢና ኢሎምኒ። ኣደይ ኣፍዓበት ኣላ ምስ በልክዎም ኣረጋጊጾም፣ ኣነ ነፍዓበት ከም ዝኸይድ ሰብ ገይሮም ነፍዓበት ሰዲዶምኒ። ናብ ኣደይ። ሕጂ ነፍዓበት ምስ ተመለስኩ፣ ምዝላቕ ናይ በዓል ከረን፣ ናይ በዓል ኣፍዓበት ኮይኑ፣ በዓል ኣደይ ንናቕፋ ከይደን ጸኒሕናኒ። ካብኡ ሓቲቶም ናቕፋ ከም ዝኸዳ ምስ ኣበሉ ናቕፋ መጽየ። ናቕፋ ምስ ኣደይ ተጠርኒፈ ማለት እዩ። ከመይ ትዝክርዮ ደኣ እቲ ህሞት እሞ? ድሕሪ ነዊሕ ምፍልላይኺ፣ ጌና ኣብ ንኡስ ዕድመኺ፣ ትሕቲ ዕድመ ኢኺ ነይርኪ እሞ፣ ካብ ኣቦኽን ኣዴኽን ተፈሊኺ ሓንሳብ ህይወት ፍትን ኣቢልኪ ኢኺ ናብ ኣዴኺ ተመሊስኪ። ከመይ ትዝክርዮ? እወ፣ እንታይ እዩ መሲልኪ፣ እቲ ግዜ ተቐራራቢ እንዲ ነይሩ፣ ብዙሕ ግዜ ኣይወሰድኩን። ሕጂ እቲ ዝነበረኒ ኩነታት ግን ናብ ኣደይ ምስ ተመለስኩ ዝያዳ ሞራል ክገብር ክኢለ። ድሕሪኡ እውን ሓቂ ዘረባ እቲ ጥዕና ዝብለኪ ዘለኹ ኣብ ምዝላቕ ግርግር ኣስመራ ገጽና ምስ መጻና እቲ ሕማም ልክዕ ተመሊሱኒ። እዚ ዝብለኪ ዘለኹ ድሕሪኡ ደሓን እንዳኾንኩ ጥዕናይ እውን ብስነ ስርዓት ተመሓይሸ። ቆረብ ሓልኪ ናይ ድምፂ ገለመለ ገይርለይ ነይሩ፣ ገዲፉኒ። ሕጅስ ዋላ ሓንቲ ኣነ ካብ ካልኦት ዝነበራ ብፆተይ ኣይበልፅን እየ፣ ግን እቲ ዕድለይ ከምኡ ስለ ዝኾነ እየ ረኺበዮ እምበር ካባይ ንላዕሊ ዝጋደላ፣ ካባይ ንላዕሊ ኣብኡ ወጉኣት ኮይነን መፅየን ዝርእየን ዝነበርኩ እኮ ነይረን እየን። ኣነ ግን ዕድለኛ እየ፣ ስጋዕ እዚ ሕጂ ብሓንሳብ ኢና ንነብር ነርና ምስ ኣደይ። ኣለዋ ዴና ኣዴና ሕጂ? ኣላ። እሰይ። ምሩቕ እዩ ምስ ወላዲኡ ነዊሕ ዓመታት ዝጸንሕን ዝገብርን። ብድሕሪኡ ደኣ ካብ ኣፍዓበት ናብ ናቕፋ ምስ መጻኺ ኣብቲ እዋን ምዝላቕ ኣበይ ኢኺ ነይርኪ? እዋን ምዝላቕ ናቕፋ ነይርና። ካብኡ ግን ንህዝቢ ክኣልይዎ ስለ ዘለዎም ህዝባዊ ግንባርሲ ብጣዕሚ እያ ሓያል። ኣብቲ እዋን እቲስ መንግስቲ ኢኻ ትብሎ ህዝባዊ ግንባር። ምኽንያቱ ኣበይ ይጸንሕ፣ እንታይ ይገብር፣ ኩሉ ፈሊጡ ዝኸይድ ስለ ዝኾነ፣ ንዓና ብሙሉእና ጠርኒፎም፣ ብደብዓት ዝነበርና ዲና፣ ብናቕፋ ዝነበርና ህዝቢ ኣብ ሓደ ቦታ ከም ንኸይድ ገይሮምና። ሕጂ ክንደይ መሰናኽል ነይርዎ፣ ብእግሪ ጉዕዞ ነይሩ። ካብኡ እውን ኣዴታት ቆልዑተን ሒዘን፣ ህፃውንቲ ቆልዑት ሓዚለን ዝኸዳ ነይረናና፣ ጥኑሳት ገለመለ። እዚ ግን ኩሉ ሰብ በዲህዎ ንገረግር ኣቲና፣ ድሕሪ ክንደይ ጉዕዞ ማለት እዩ። ገረግር ኣቲና፣ ገረግር ቅድሚ ምእታውና እውን ሓልዮት ናይ ህዝባዊ ግንባር እግሪ እግርኻ እዩ ድኸይድ። በዚ መግቢ ቅርቡ፣ በዚ መኪና ቅርቡ፣ ዝዓበየት፣ ዝነኣሰት፣ ዝሓመመ እንዳተባህለ ብስነ ስርዓት እዮም ኣብ ዝደለይዎ ቦታ ኣትዮምና። ገረግር ኣቲና፣ ካብኡ ገረግር ሱዳን ንግዚኡ ከም ቀዋሚ ቦታና ጸኒሑ ማለት እዩ። ብደብዓት ዝመጻና፣ ብናቕፋ ዝመጻና ኣብኡ ተኣኪብና። ዘገርም እዩ። ኣብ ምዝላቕ ህዝብን ተጋዳላይን ኩሉ እዩ ብሓደ ሰሚሩ ዘዝለቕ። እዋ። ሕራይ ወይዘሮ ሂማን፣ ኣብ ጅልሃንትስ መዓስከር ኣቑምኩም ነይርኩም። ናብራኹም ብኸመይ ትመርሑ ነይርኩም? ዝምድናኹም ከ ምስ ነንሕድሕድኩም ይኹን ምስቲ ከባቢ ዝነበረ ከመይ ነይሩ? ኣብ ገረግር ሱዳን ቴንዳታት ተኺሎም መመደቀሲና ኣብ ሓንቲ ቴንዳ ክልተ ስድራ ቤት እንዳገበሩ ቦታ ሂቦምና። ካብኡ እሱ ስለ ዘይኮነ እቲ ቀንዲ መዓስከርና ንጀልሃንቲ ኸድና። ኣብ ጀልሃንቲ እዚ ትሓትዮ ዝጸናሕኪ ፍቕሪ ኣብኡ እዩ ተሪፉ። ኣነ ክነግረኪ፣ ምኽንያቱ እተን ዓበይቲ ከም ኣዴታት ከም ምዕባየን፣ እተን ንኣሽቱ ከም ውላድ ኮይነን እየን ተጓዒዘን። ናይ መዓስከር ሰሎምና ብጣዕሚ እዩ እቲ ዝምስጠካ። ምኽንያቱ ኣብ ሓንቲ ቴንዳስ መሻርፍና ይወሃበና፣ ከምዚ መነባብሮ ሕጂ ነካይዶ ዘለና መሻርፍና ይወሃበና። መሻርፍና እንጀራና ሰንኪትና ዲና፣ ጸብሕና ሰሪሕና ዲና፣ ደቅና እቶም ምሳና ዘለዉ ቤት ትምህርቲ ሰውራ ዘይከዱ እንድዕንግላና ነይረን ማለት እዩ። ሕጂ ፍቕሪ እንተኾይኑ ኣብኡ እዩ መሰረቱ። ህዝባዊ ግንባር ከዓ ከተፋቕር ጥራሕ እያ ትጽዕር። ምኽንያቱ ኣብ ትምህርቲ ፍቕሪ እዩ። ፖለቲካ ትምህርቲ ንምሃር ነይርና። ናይ ማእቶት በብወገንና ንዋፈር ነይርና። ሕጂ እቲ ፍቕሪ ዝብለኪ ዘለኹ ከዓ ለይትን መዓልትን ትደላለ ኢኻ ነንሕድሕድካ። እቲ ሓንቲ ነቲ ሓንቲ፣ እቲ ሓንቲ ነቲ ሓንቲ ምክብባር ነይሩ። ሕጂ እሱ እዩ ከዓ እቲ ፍቕሪ ዝበሃል። ናይ ብሓቂ። ቅድሚ ናብዚ ናይ መደበር ሰለሙና ስዒቡ ዝመጸ ታሪኽ ምእታውና ግን፣ እዚ ንእሽተይ ወለዶ ወይ እውን ካብታ ዝቕመጣ ቦታ ብዙሕ ዘይንቀሳቐስ ወይ እውን ኣብ ስደት ዘሎ ሰብ እቲ ቦታ ብልክዕ ክፈልጦ ስለ ዘይክእል ስእለ ኣእምሮ ንኽህልወና እስኪ ሓፈሻዊ መግለጺ። ጀልሃንቲስ ከመይ ዝመስል? ብልክዕ ኣበይ እዩ? ጀልሃንቲ መሬት ሱዳን እዩ። ህረሩማ፣ ሓዊ፣ እሳተ ጎመራ ዝቃጸለሉ ቦታ እዩ። ግን እዚ ክብለኪ ከለኹ ማይ ኣይሰኣናን፣ እቲ ዝጸረየ ማይ ኣብኡ ብቦጣት ይዕደለና። ዕንጨይቲ ኣይተሳእነን። ዕንጨይቲ ብጉጅለታት ኮይንኪ ትወፍሪ፣ ነቲ ታሽሙ ነቲ ካፍቴርያ ናብ ካፍቴሪኡ፣ ነቲ ነናይ ውልቅኻ ነናይ ውልቅና ኸዓ ዕንጨይቲ ንወፍር። ሕጂ እንተ ደኣ ናይ ጀልሃንቲ ክነግረኪ ኮይነ፣ ብጣዕሚ እቲ ዝኸፍአ ቦታ ጀልሃንቲ እዩ። መሬት ሱዳን 17 ምጉልንጭዋ ዝወፅኣ ነይራ። ከምዚ ኢልና ንኸደሉ እዋን ነይሩ፣ ብምጉልንጭዋ ብኽቱር ሃሩር። ስጋዕ ሕጂ እውን ኢደን ዝቖራያ ኣለዋ። ናይ ጀልሃንቲ ፈጺምኪ ክተብልዮ ኣይትኽእልን፣ ግን ፍቕሪ ነይሩ። እቲ ሰብ ነንሕድሕዱ እዚኣ ከምዚ ተጸጊማ ኣላ፣ ከምዚ ሓሚማ ኣላ፣ ባዕልኻ ትኣልያ፣ ባዕልኻ ትጽዕረላ። ማይ ዝሑል እንዳረብረባ፣ ጨርቂ ኮቦርታ እንዳጠልቀያ ነንሕድሕደን። ሕጂ እቲ ፍቕሪ ናይ ጀልሃንቲ ነቲ ሓዊ እቲ ፍቕሪ እዩ በዲህዎ። ኣዝዩ ከቢድን ኣዝዩ ዘገረመን እዩ። ምኽንያቱ ኣብ ልዕሊ እቲ ናይቲ ስነ ኣእምራዊ ጸቕጢ ሓንቲ ኣደ ንእሽተይ በዓልቲ ሓዳር ክትከውን ትኽእል፣ ደቃ ዘእከለት ክትከውን ትኽእል፣ በዓል ቤታ ተፈልይዋ፣ ኣብ ዓዳ ኣብ ትሕቲ መግዛእቲ ስለ ዝነበረት ንሰብኣያ ከተርክብ ኢላ ደቃ ሒዛ ኣርኪባ። ደቃ እቶም ዕድመ ዝኣኸሉ ንሜዳ፣ እቶም ኣብ ማእከላይ ዕድመ ወይ ንኣሽቱ ዝርከቡ ቤት ትምህርቲ ሰውራ፣ እቶም ሕቋፋት ሕዛላት ከኣ ኣብ ኢዳ ኣለዉ። እሞ እዚ ኩሉ እናበልና ከኣ ኣብቲ ኣንጻር ባህሪ ትቃለስ ኣላ። ሃሩር፣ ኣጻምእ ቦታ እዩ፣ ህሮሩማ ጸሓይ እዩ ትብለና ኣለኺ እሞ ከተገናዝቦ ኣዝዩ እዩ ከቢድ። ኣብዚ እዋን ኮይንኪ ንድሕሪት ምልስ ኢልኪ ክትርእዮ፣ ካብ ዝኽርኺ ደይሃስስ እንታይ ትዝክሪ ፍሉይ ኣጋጣሚ ትብልዮ? እወ፣ ናይ ጀልሃንቲ ምረት ከምዚ ትብልዮ ዘለኺ፣ ደቀን ሕጂ እቲ ዝቐደመ ዝሓለፈ ግዜ ነንበይንና ኢና ኔርና። ብድሕሪኡ ግን ቤት ትምህርቲ ሰውራ ናባና እዮም ቀሪቦም። ስንኩላን ቤት ትምህርቲ ሰውራ ንሕና ኣብ ሓደ ከባቢ ኢና ኮይና ጀልሃንቲ። ሕጂ ከምዚ ዝብለኪ ዘለኹ ደቀን ከይደን ይሪኣ ቤት ትምህርቲ ሰውራ መጺኦም ደቀን ኣብ ክልተ ቅነ ድዩ ኣብ ወርሒ ድዩ ደቀን መጽወን ዋላ ሓንቲ ጸገም ኣይነበረና። ሕጂ ንዝኾነ ነገር ትብድሆ ኸዓ እዚ እዩ። እንድዒ ኣነ ክርድኣኒ ይክእልን እዩ። ዝጎደልና ነገር እምበር ከ ኣይነበረን። እዝስ ጎድል ነይሩ እዩ፣ ከማርረና ዝኽእል ነገራት ነይሩ እዩ ንብለሉ ዋላ ሓንቲ ኣይነበረን። ብጣዕሚ እዩ ጽቡቕ ሓሊፍዎ ሰብ። ሕጂ ነዚ ከምዚ ነይሩ፣ ከምዚ ነይሩ ክብለኪ ይክእልን እየ። እዚ ዝብለኪ ዘለኹ ሕማማት ይኹን፣ ከምዚ ሕክምና ሲ፣ እዋ፣ ኣነ እታ ቀዳማይ ረድኤት ዝነበረ ሰብ እዩ ዶክተር ኮይኑ ዝሕክመካ። ብጣዕሚ እዩ ስልጡን እዋን ነይሩ። ሕጂ ሕማቕ ክዝክረሉ ዝኽእል ኣይነበረንን ጀልሃንቲ። ከምዚ ዝብለኪ ግን እዚ ባህሪ ዘምጽኦ፣ እዚ ናይ ምጉልንጭዋ፣ ጡብ ኣድጊ፣ ገለመለ ዝብል እምበር ካልእ ዋላ ሓንቲ ኣይነበረናን። ብጣዕሚ እዩ ጽቡቕ ነይሩ ጀልሃንቲ። ንኹሉ ክስዕሮን ከረስዖን ዝኽእል ዝነበረ ኸኣ፣ እቲ ነንሕድሕድክን ዝነበረክን ፍቕሪ። እሱ እዩ፣ እሱ እዩ። እሱ እዩ። ዋላ እቲ ህዝባዊ ግንባር እውን ንዓና ኣብ ልዕሌና ትገብሮ ዝነበረት ጎስጓስ ብጣዕሚ እዩ ንዕኡ ዘረስዓካ። ምኽንያቱ ባህልታት ይመጹና ኣብ በብእዋኑ፣ ደቀን ከም ድላየን ክሪኣ ስለ ዝኽእላ ዋላ ሓንቲ ኣይጽገማን እየን። ደቀን መጽወን ሰንኸዳ ማእቶት እውን ኣብ ደቀን ዝኸዱ ነይረን። ሕጂ ዋላ ሓንቲ እሱስ የረስዓካ እዩ ከማን ንኹሉ ነገር። ናይ ብሓቂ። ዝኾነ ብታሪኽ ዝሓለፈ ዋላ ተጋዳላይ ከዕልለካ ክጸውየካ ከሎ እቲ ታሪኽ ዝሓለፍናዮ እኮ ኢሉሲ ናይ ኣፍን ሞትን ናይ ህይወትን ሞትን ናይ ጸባብ ነገር እንዳዕለለ ይዋዘ ምሽ፣ ወደይ ከምኡ ኢልና ኢና ሓሊፍናዮ ይብል እሞ፣ እዚ ኸኣ ነቲ ታሪኽ ዘራጉድ ተወሳኺ ዛንታ እዩ። እሱ እዩ። ከም ዝበልክዮ እቲ ሰሓቕን ጸወታን ጥራይ እዩ ንኹሉ ክስዕሮ ዝኽእል እምበር፣ ኣብዚ ሕጂ ኮይንካ ክትሓስቦ ከም ታሪኽ ክትሰምዖ ወይ ከም ፊልም ተሰሪሑ ተዝመጸካ ኣይከኣልን እዩ ምተባህለ። ግን ሓሊፍኩሞ ግዲ ኮይንኩም ከኣስ ከም ታራ ነገር ትጸውይዎ። እምበር ንሕና ክንሰምዖ ከለና፣ ዋእ፣ ኣብዚ ህሞት ናይ ሞትን ናይ ኣፍን፣ ናይ ሞትን ናይ ህይወትን ኣፈፌት ከለኹምሲ ከመይ ጌርኩም ትዋዘዩ፣ ከመይ ጌርኩም ትጫረቑ ነይርኩም ንብሎም እሞ፣ ካብቲ ህዝባዊ ግንባር ደውረሰና ባህሊ ግን እዚ እዩ፣ ንቓንዛኻስ ኢኹም ትብሉና። እወ፣ እንታይ ይመስለኪ፣ ኣብ እንዳ ህዝቢ ፍሉይ ነገር ዝገብሮ እንታይ ይመስለኪ? ኣዴታት እስኺ እንተ ደኣ ክልተ ሰለስተ ቆልዑት ኣለዉኺ፣ ዋላ ንኣሽቱ ይኹኑ ዋላ ዓበይቲ ይኹኑ፣ እንድሕር ደቅኺ መጺኦም፣ ኣነ ኸ ደቀይ ክመፁኒ እዮም፣ ምሽ ካብ እንታይ ሽሙ ሓደ እዮም። ኣብቲ ካፍቴርያ ብሓንሳብ እዩ ክትርኢ፣ እንዳ ናእሽቱ፣ እንዳ ዓበይቲ፣ እንዳ ማእከሎት ተፈልዩ የብል። ሓንቲ ኣደ ኣብ ልዕሊ ደቃ ይኹን ደይ ደቃ ሕማቕ ነገር ትገብር ነገር የለን። ዘይወለዳ ነይረን ኣና፣ የዕብየኦም ግን ነይረን። ዘይወለዳ ኣዴታት፣ ኣዴታት ዓበይቲ ከይወለዳ ዝወፃ፣ ስጋዕ ሕጂ እውን ዘይወለዳ፣ ግን ነቶም ኣብኡ ዝነበሩ ቆልዑት ብማዕረ እየን ዝርእዮ። እሱ እዩ ከዓ እቲ ፍቕሪ። ምኽንያቱ ባእሲ ዝበሃል የለን። ኣብ ነንሕድሕዶም ባእሲ ኣነ ሓቂ ዘረባ ሰሚዐ ይፈልጥ እየ ተኢለ ክትኣምኒ ዶ? ክትኣምኖ ይኸብድ እዩ። ምኽንያቱ ከምዚ ግበር፣ ከምዚ ግበር፣ ደሓር ነቐፌታ፣ ነብሰ ነቐፌታ ከዓ ስለ ዘሎ፣ ነቐፌታ፣ ነብሰ ነቐፌታ እኮ እቲ ሓያል ስራሕ እዩ፣ ምስጢራዊ ስራሕ። ምኽንያቱ ነቐፌታ፣ ነብሰ ነቐፌታ ስለ ዘሎ እዩ ከዓ እቲ ሰብ ዝያዳ ዘይጋገ። ምኽንያቱ እቲ ክፉእ ክገብር ዝደሊ ከይንቀፍ የቋርጾ። እቲ ጽቡቕ ዝገበረ እሞ ከምዚ ከይፈለጦ ከዓ ከምዚ ዝገበረ ከምዚኣ እንድያ ነይራ እታ ነቐፌታ፣ እወ፣ እወ ኢሉ ተቐቢልዋ ስለ ዝኸይድ መሊሳ ንዕኡ መሊሳ እያ ትምህሮ። ሕጂ እሱ እዩ ከዓ እቲ ክስታይ ሓጊዙና። ሓደ ዓይነት ቆልዑት ኮይኖም ዓብዮም። ቤት ትምህርቲ ሰውራ ክነግረኪ፣ እንተ ደኣ ደቅኺ ክልተ ሃልዮምኺ ኣብ ዓመት ክመፁ ከለዉ፣ ወይ ኣብ ፍርቂ ዓመት እንታይ ይገብራ? ኣርባዕተ ሓሙሽተ ዘይደቀን ኣደን ኣቦን ዘይብሎም ዝወረዱ ይመፁ ምስኦም፣ ምስቶም ስድራ ቤት። ኣብ ካፍቴራ ከምኡ ተቐበሊ፣ 10 ቆልዑ ድዩ ገለ። ሕጂ እንታይ ይኸውን እቲ ሓድነት? ምኽንያቱ እሶም ኣብ ኣዲኦም ቀንዮም ከይዶም ሓደ ዓይነት እዮም ከውርዩ። እቲኦም ኣብ ኣዲኦም እዮም ቀንዮም፣ እቲኦም ከዓ ኣብ ኣደ ኣሕዋቶም እዮም ቀንዮም። ዋላ ሓንቲ ፀገም የለን፣ ሓንቲ ዓይነት ገይረን ከዓ ስለ ዝሪኦኦም ኣይትፈላልዮም ኢኺ። ዝያዳ ከማን እንታይ ይገብራ? ነቶም ኣዴታት ዘይብሎም ንዕኦም እየን ዝብላ ዝኣልያ። ኣዝዩ ዘገርም እዩ። ከምዚ ዝበልክዮ ኣይተሰማማዕናን፣ ከይተሰማማዕና ኣይሓለፍናዮን ኣይኮናን ኢልካ ክትወሪ ወይ ከዓ ክትነግር ከለኻስ የገርም። ምኽንያቱ ኩሉ ግዜ ሰብ ምስ ተኣከበ ነናቱ ባህሪ ሒዙ እዩ ድመፅእ። ካብ ከተማ ድመፀ ናቱ፣ ካብ ገጠር ድመፀ ናቱ፣ ካብ በበይኑ መነባብሮ ድመፀ እዩ። ንስኹምሲ እቲ ንቕሓት ሓጊዙኩም፣ እቶም ቁሩብ ንእሽት በሉ ቆልዑ ትኾኑ ወይ ህፃናት ትኾኑ ኸ ኣብ መንጎኦም ከመይ ነይሩ እቲ ምትሕውዋስሲ? ከመይ ክኢሎም? ወይ ይበኣሱ ዶ ነይሮም ይኾኑ? ቀናንኡ ዶ ነይሮም ይኾኑ? እተን ኣዴታት ከ ብኸመይ ይብድሆኦ ነይረን ነዚ? ክስታይ ድዩ ከምዚ ሕጂ ትግርጭው ኣቢሎም ምሽ ናይ ቆልዓ ነገር ኣሎ። እዚኣ ሃባ፣ እዚኣ ሃባ ኢሎም ተመናጢሎም ተባኢሶም ገለ ዝመፁ መን እዩ ከምኡ ጌርካ ኣይኮንካን ትብሎም። ኤኮ ኣሰይ፣ እስኻ ከምዚ ጌርካ ምሽ፣ እስኻ ከዓ ከምዚ ጌርካ ምሽ። በቃ እዚ ሓውኻይ፣ እዚ ከዓ ከምዚ ከይትገብር። ሕጂ እንታይ ይገብሮም ንዕኦም? ምልስ ንኸይበኣሱ ከማንሲ ፍቕሪ እዩ ድሕድረሎም መሊሱ። ኣይገብርዎን እዮም። ከምዚ ከይትገብር፣ ከምዚ ኢልካ ወዲ ክስቶ፣ ከምዚ ኢላትካ ጓል ክስቶ እንተኾይኑ ካልእ እዩ ዝወልድ። ምኽንያቱ ክትብለለያ እዩ ዝብል እቲ ቆልዓ። ዘራይ ኣላትኒ። እንድሕር ኢልካ ከማንሲ ክትብለለያ እዩ ድወፅእ። እዚአን ግን ከምኡ ይኮና። ነቲ ሓደ ስዒመን፣ ነቲ ሓደ ኣቢደን፣ ነቲ ሓደ ገለ ገይረን ሓንቲ ክውን ይብሉ። ዋላ ሓንቲ ኣብ መንጎ ደቀን ዘርእኦ ክስታይ ተርእዮ ኣይነበረን። ፍቕሪ እዩ ነይሩ። ኣፈላላይ ዝኾነ ኣይነበረን ኣብ ውሉድ። ኣይነበረን፣ ኣይነበረን። ኣነ ዝረኣኽዎ ዝዝክሮ ከምኡ የለን። ዋላ ኣብ ነንሕድሕድና፣ ዋላ ኣብ ነንሕድሕድና ብለክ እንድየ ዘለኹ። ኣንቺ መንቺ ተባሃሂልካ ዋላ ጸኒሕካ፣ ሕጂ ነቲ ስራሕ ዘይተተግበረ ጥራሕ ኢኻ ከማን ትባእስ እምበር ዘባእሰና የለን። ምኽንያቱ እዚኣ ናተያ ናታ እያ። ትልውጥዮ ነገር የለን። ግን ገለገለ ኣንቺ መንቺ እንድሕር ተባሂልኪ ወይ ክይድ ኢልኪ ሰሊኹኪ ትረዳድኢ። እንተ ዘይተረዳዳእኪ ቁሩብ ጽንክር ተይላ ከዓ ኣብ ነቐፌታ፣ ነብሰ ነቐፌታ ከዓ ወዲእኪ ኣለኺ። እሱ መግብና እዩ፣ ዳርጋ ኣካል ምግቢ እዩ ነይሩ። እቲ ስንቅን እሱ እዩ እቲ ፍቕሪ። ኣብ ሰውራ ከለኹም እዚ ከምዚ ጌርኩም ዘተኣታተኹሞ ባህሊ ንነዊሕ እዋን ጸኒሑ እዩ። ኣብቲ ሽዑ ከምኡ እሶም ንባዕሎም ቆልዑት ኮይኖም ዝዓብዩ ዝነበሩ፣ ሕጂ ወለዲ ኮይኖም ኣለዉ፣ ወለዲ ኮይንኩም ኣለኹም። ኣብ ዝኾነ ኣብ ግዜ ታዕሊም ይኹን፣ ኣብ ትምህርቲ ይኹን፣ ኣብ ሳዋ ይኹን እውን ወለዲ ንደቆም ክበጽሑ ኣብ ዝኸድሉ ንውላዶም ጥራይ ሪኦም ኣይምለሱን እዮም። ናብታ መስርዖም ደኣትዉ። ኣዴና መጽኤን ኢኻ ከዓ ትብል እምበር፣ ናተይ ኣደይ መጽያ ኢልካ ፍልይ ትብለላስ የብላን። ሕጂ ንስኹም ዝተኸልኩሞ ባህሪ እዩ እሞ፣ ንዘለኣለም ክበሩልና ንበሩልና። ዕድመን ጥዕናን ይሃበልና ንብል። ኣሜን። እቶም ንስኹም ተቐበልኩምና፣ ነዚ ዝወረስኩም ከዓ ብጣዕሚ ንቐጻሊ እውን እዚ ክተርፍ ዘይብሉ ባህሊ እዩ። ምኽንያቱ ኤርትራዊ ባህሊ ፍቕሪ እዩ ከምዚ ጠጠው ኣቢልዎ ዝኸይድ ዘሎ። ብልክዕ ጸኒሕና ኮይኑ ኢና ስዒብናዮ። ብኸምዚ ዝሓለፍኩም ክቡራትን ክቡራን ተኸታተልትና እውን ኣብ ዘለኹሞ ተዘክሮታትኩም ትሕድሱ፣ ተመስጦኹም ትገልጹ ክትህልዉ ተስፋ ንገብር። ተመሳሳሊ ታሪኽ ዘለኩም ወይ ብተመሳሳሊ ህሞት ዝሓለፍኩም ከኣ ከመይ ነይሩ ተዘክሮታትኩም፣ እንታይ ተምሳጥ ኣለኩም፣ ኣብ ኮመንት ኣካፍሉና ኢኹም። ክንቅጽል እስከ ማማ ሂማን። ኣብቲ ሽዑ እዋን ቁሩብ ብጥዕና ካብ ቦታ ናብ ቦታ ክንቀሳቐስ ከለኹ ይሽገር ነይረ ትብል እሞ፣ እዚ ኸኣ ኣንጻር ባህሪ እንዲኺ ትገጥሚ ነይርኪ? ከመይ ነይሩ ኩነታት ጥዕናኺ? ደሓር ጀልሃንቲ ምስ ኣተኹ ዋላ ሓንቲ ለውጢ ኣምጺኤ ጥዕይቲ ሰብ እየ ኮይነ። ንግዜኡ እቲ ዝነበረ ናይ እንታይ ሽሙ ቁሩብ ሕጂ ሓልኪ ገዲፉለይ ክብሎ ዝኽእል ክደርፍ ከለኹ ወይ ብዙሕ ድሕሪ ተዛሪበ ይዕጾ ጎረሮይ። እሱ ኸዓ ዳርጋ ብሓካይም ተፈሊጡስ ክንቀሳቐስ ከለኹ ዝወሃቦ ሽሮቦ ነይሩ እምበር ሃንደበት ትዓጽወኒ ትስርንቐኒ ገለመለ። ሕጂ ግን ዋላ ሓንቲ ናይ ከምኡ ጸገም ናይ ጎረሮ የብለይን። ኣብዚ እዋን እዚ? ደሓን እየ። ይመልኣልና ኣምላኽ ዕድመን ጥዕናን ሃብኪ ሕጂ እውን። ኣሜን። ሕራይ ብድሕሪኡ ኣብ መዓስከር ሰሎሙና ክሳብ መወዳእታ ዝነበርክንኦ ቦታ ከም ምዃኑ መጠን ኣብ ኩሉ መዳያት፣ ኣብቲ ፖለቲካዊ መዳይ ክኸውን ይኽእል፣ ኣብቲ ባህላዊ ክኸውን ይኽእል፣ ወይ እውን ኣብቲ ማሕበራዊ ህይወት ዝነበረኪ ተሳትፎ ከመይ ትገልጽዮ? ንስኺ ከም ሂማን ማለት እዩ። እወ፣ ኣነ ዝነበረኒ ተሳትፎ መንእሰያት ነይርና፣ ዋላ እውን ኣዴታት መዛኑና ደይኮናስ ካባና ዓብይ ዝብላ ነይረን፣ እንዳ ስፌት ነይሩ። ሕጂ ኣብቲ እንዳ ስፌት ሞዴስ ንሰፊ ነይርና፣ ኣብ ግንባር ዘለዋ ኣሕዋትና። ኮስትሞ ንቆርጽ፣ ሞዴስ ንሰፊ፣ ሬጂ ንሰፊ፣ ዕረፍቲ ዘይብሉ ዳርጋ ናይ ንግሆ ኣቲኻ ናይ ምሸት ትወጸሉ እዋን እውን ነይሩ። ምኽንያቱ ብቲ ዝመጸና ትሕዝቶ ብእኡ ንዕአን ከነዳሉ ንውዕል ነይርና። ሕጂ ካብኡ ዋላ ማእቶት እውን እኸይድ ነይረ። በዓል ሓወልዕ፣ በዓል ሓወልዕ ሲ ዘይርስዖ እንታይ ነይሩ መሲልኪ? 8 ኩንታል ወዲ ዓከር ንመዓልቲ ይለሳ ውጉኣት እዮም ሓወልዕ። ንመዓልቲ 8 ኩንታል ተለዊሱ፣ 8 ኩንታል ከዓ ከምኡ ተለዊሱ ዝሓደረ ይላፎ። ንምሸት ከዓ እቲ 8 ኩንታል ይስንከት። እዚ ውጉኣት ዝነበርሉ ቦታ እዩ። ሕጂ እቶም ውጉኣትና እንታይ ይገብሩ? እቲ ኢዱ ዝተሃረመ ናይ ኢድ ጸገም ዘለዎ የቀባብል። ዕንጨይቲ፣ ቢሑቕ፣ እንጀራ ገለመለ። እቶም እግሮም ዝተበሉ ስጋዕ ዝኻስሱ፣ እግሮም ህሩማት ይኻስሱ፣ እንጀራ የብርይወን። ሙሉእ ለይቲ እየን ጠጠው ኢልካ ዝሕደር ነይሩ ኣብቲ እዋንቲ። ኣደይ ቀም ንብላ ነይራ ሲ፣ ኣደይ ሻሹ፣ ነስ ሓንሳብ ባቐም ትብል። ምኽንያቱ ድቃስ የለን፣ ዕረፍቲ ዝበሃል የለን። ሕጂ ኣብዚኣ እታ መራር ናይ ማእቶት ዝተሳተፍኳ እየ እምበር፣ ኣነ ደሓን እየ ነይረ፣ ኣብ እንዳ ስፌት ጽቡቕ እየ ነይረ። ንሱኸ ከመይ እዩ? እስከ ንሕና ናብቲ ቦታ ተቐሳቒስና ንፈልጥ ኢና ኣይንፈልጦን ኢና እሞ ብታሪኽ ንፈልጦ ቦታ እንዲ። እወ፣ ሓወልዕ ከመይ ይመስለኪ? ገለ ገለ ሃዳሙ ነይሩ ነቶም ናይ ሕክምና ዝተሰርሐ ኣብ ቴንዳ፣ ኣብ ትሕቲ ገረብ፣ ትሕቲ ገረብ ኮይኖም ዝሕከሙ ውጉኣት ነይሮም። ሕጂ ሳሕልሲ ዋላ ኣብ ትሕቲ ገረብ ትኹን ከተማ እያ። ንዓና ከተማና እያ። ኣብ ትሕቲ ገረብ ነይሮም። ሕጂ ዋላ ክትዝክርዮ ከለኺ፣ ተምጺእክዮ ከማንሲ ዋላ እቲ ዝነበረ ከምዚ ሕጂ ዘሎ እዩ ዝጥዕመኪ። ምኽንያቱ ትሕቲ ገረብሲ ውጉኣት ክሕከሙ፣ ኣብ ገለገለ ሃዳሙታት ቴንዳ እዮም ዝሕከሙ። ኣብኡ እዮም ከዓ ዝድቅሱ ነይሮም ውጉኣት። ሕጂ ኣነ ንሳሕልሲ ኣብዚ ሕጂ ዘለኽዎ ምቾት እዩ። ሳሕልሲ ምቾት እዩ ነይሩ በቃ። ብጣዕሚ እዩ ጽቡቕ ነይሩ። እቲ ገድላዊ ህይወት ዝኸፍአ እዩ። ግን እቲ ንዓና ክንገጥሞ ዝኸኣልና መነባብሮ፣ ነዞም ብጾትና ውጉኣትና፣ ኣብ ግንባር ዘለዉ ዝነበሩ ተጋደልትና፣ እዚ መግለጺ እየ ዝስእነሉ ኣነ። ሕጂ እንድሕር ዘኪረዮ ይበል ንዓይ ዝስምዓኒ። ምኽንያቱስ እዚ ተሓሊፉ ሲ ናይ ብሓቂ እዩ ዝገርመካ። ኣብዚ ሕጂ ኮንካ ክትጥምቶ እዩ። ብጣዕሚ፣ ብጣዕሚ። እወ፣ ብጣዕሚ። ንስኹም እኳ ዝወዓልኩሞ፣ ንሕና ኸኣ ከምኡ ክትጸውዩና ከለኹም፣ ብዙሕ እኳ ታሪኽ ዝሰርሐ ታሪኽ ሰሪሐ ኣይብልን፣ ብፍላይ ከኣ እቲ ኤርትራዊ ባህሊ ኣነ ክትብል ስለ ዘይፍቅድ ወይ ኣድሓርሓሪ ስለ ዝኾነ ኣብ ከምኡ መዳይ በጺኻ። ግን ኣዝዩ ዘገርም እዩ። ብፍላይ ከኣ ጓል ኣንስተይቲ ኸኣ ኣብቲ ልዕሊ ኩሉ ናይ ባህርያዊ ጸቕጢ ወይ ከኣ ናይቲ ባህርያዊ ዝጎንፋ መዳያት ኣብ ግምት ኣእቲኻ እዩ። ብፍላይ ማማ ሂማን ንስኺ ኣብ ከተማ ኢኺ ዓቢኺ። ካብ ከተማ ዓቢኺ ናብ ከምዚ ዓይነት ህይወት ክትሰጋገሪ ከለኺ እንታይ እዩ ቀንዲ በዲሂኪ? እንታይ ነይሩ ብድሆታትኪ? ኣነ ብናይ ስድራይ እንታይ ሽሙ እየ ከይደ፣ ጾር ናይ ስድራይ እምበር ዋላ ሓንቲ ኣነ ዝገብሮ ነገር ኣይነበረን። ሕጂ እዛ ብዚኣ ኣቐዲምኪ ዝበልክያ ግን ኣነስ ተጋዳላይና ኣነ ከይበለ ከይዱ። ኣነ ከይበለ ከየውረሰ ኢኻ ዝኸይድ ዘሎ። እቲ ኣነ ክብል ዝግብኦ ተጋዳላይ ህዝባዊ ግንባር ጥራሕ እዩ። ደቂ ኣንስትዮ ይኹና ደቂ ተባዕትዮ ተጋዳላይ ህዝባዊ ግንባር እዚ ንደቆም ከውርሱ ኣብ ገለገለ ከምዚ ማስ ሜድያታት ይኹን ኣብ ገለገለ ትምህርትታት ይኹን ከምዚ ነይርና ክብሉ ብጣዕሚ ነዚ ሓድሽ ወለዶ ኣነ ድሌተይ እዩ። ምኽንያቱ ኣነ ከይበለ እቲ እዋን ተሓሊፍዎ። ኣነ ስለ ዘይበለስ ሕራይ እትስ ተሓሊፉ ምሽ። ሕጂ ግን ኣነ ክብል እዩ ዝግብኦ። ምኽንያቱ ተጋዳላይ ዘሕለፎ እዋ ጸዊኻስ ኣይትውድኦን ኢኻ። መወዳእታ የብሉን። ነብሲ ወከፍ ሰብ መጽሓፍ እዩ። ኣሎ ዝበሃል ተጋዳላይ ኩሉ መጽሓፍ እዩ ነናቱ እንታይ ሽሙ ኣለዎ። ምኽንያቱ ደቂ ኣንስትዮ እንተኾይነን እቲ ክወልዳሉ፣ ክምርዓዋሉ፣ ኣብ ዝብጻሕ ክበጽሓሉ ዝግበአን ኣብ ገድሊ ህይወተን ኣሕሊፈን። ደቂ ተባዕትዮ እውን ከምኡ። ሕጂ ኣነ ምባል ነውሪ ኣይኮነን እየ ዝብል። ሕጂ ነዚ ሓድሽ ወለዶ ኸዓ ጽን ኢሉ ክሰምዖ፣ ነዚ ንዕኡ ኸዓ ክሕግዞ፣ ኣብ ድብጻሕ ከብጽሖ ናይ ብሓቂ ትምኒተይ እዩ። ናይ ብሓቂ ሓቂ ኸይኸ ይሰማማዕ እየ። ንሕና እውን ኣብዚ እዋን እዚ እቲ ኣቓልቦና ናብትን ናብትን ኣብ ዝብለሉ ዘሎ ግዜ ታሪኽና ማንም ክወስዶ ይኽእል እዩ። ንሃና ኢልና ባዕልና ተዘይዓቂብናዮ፣ ታሪኽና ባዕልና ተዘይኣኽቢርናዮ። ልክዕ ክንቅጽል እሞ ኣብ ትቕጽል ሕቶ ክወስደኪ እየ። ኣብ መዓስከር ሰለሙና ከጋጥመኪ ዝኽእል ብዙሕ ክንጠቅስ ንኽእል ኢና። ብዓብዩ ብዓብዩ ኣብ ገድሊ ክሳብ ዝሃለኻ ጥዑም ክትረክብ ወይ ክትጽበ ኣይትኽእልን ኢኻ። ካብኡ ናብኡ ግን ካብ ዘጋጥመኪ ንዓኺ ባህርያዊ ጸገማት ክልተ ጥቀሲ እንተትበሃሊ፣ ብፍሉይ ካብቲ ብዙሕ ኣየናይ ምጠቐስክልና? እወ፣ ሓንቲ ካብ ጀልሃንቲ ኣበይ የብልከን እምበር፣ ቅድሚ መዓስከር ሰሎሙና ምቋሙ ዓራርብ ኣብ ጀልሃንቲ ከለና፣ ንሜሪ ናይ ሱዳን መራሒ ማለት እዩ፣ ወይ ዓድና ግደፉልና ወይ ከዓ ሱዳን እተው ኢሉ ነይሩ። መን እዩ? ንሜሪ። ንሜሪ። ኣብቲ እዋን እቲ ማለት እዩ፣ እቲ ንሕና ጀልሃንቲ ከለና ንሜሪ ከምዚ ምስ በለ፣ ህዝባዊ ግንባር ኩሉ ግዜ ጥበብ ኣለዋ። እሞ ቤት ትምህርቲ ሰውራ፣ ስንኩላን፣ ኒሕና ዓዲ ኮይኑ እዩ፣ ከተማ ዳርጋ ሰለስተ ከተማ ኢና። ስንኩላን፣ ኒሕና፣ ቤት ትምህርቲ ሰውራ ሲ ሰለስተ ከተማ እዩ ነይሩ። ሕጂ ኣብኡ ኣነ ከይረሳዕኩ ክነግረልኪ፣ ኤሌክትሪክ ጠፊኡና ኣይፈልጥን እዩ። ኣብ ቴንዳታትና ኤሌክትሪክ ነይሩና። ልቺ ልክዕ ከተማ እዩ ዝመስል። ሕጂ ውፁ ምስ በለ ግን ህዝባዊ ግንባር ህዝቢ ኣኪቡ በሎ፣ ንሜሪ ከምዚ ኢሉና ኣሎ። ንሱዳን ክኸይድ እየ፣ ናብራይ ከመሓይሽ ዝብል ነፃ ከነብፅሓኩም። ኖ፣ ኣነስ ምስ ደቀይ እየ ዝብል እንተሃልዩ ከዓ ምስ ደቁ ኣብታ ንሕና ንኣትዋ ክትኣትዉ ይብል። እቲ ዝበዝሕ ህዝቢ ምስ ደቅና ኢና ኢሉ። ንሕና ኣይንኸይድን ኢና፣ ምስ ደቅና ኢና። እቲ ዝወሓደ ናይ ገለ ብቁፅሪ ንሱዳን ኣትዩ። እሱ እውን ሕጂ እቲ ቀንዲ ኣባል ህዝባዊ ግንባር ዘሎ እዩ፣ እቲ ዝኸደ እውን። ሕጂ ምስ ኣተና ኣብ ፍቖድኡ ፋሕ ኣቢልና። ባቑስ ነይሩ፣ ቤት ትምህርቲ ካድር ማለት እዩ። ኣብ ቤት ትምህርቲ ካድር መጋቦ ንካድር ተባሂሉ፣ ኣብ ሓሊበት መጋቦ ንውጉኣት፣ ኣብ ገለገለ ትካላት፣ ንኣብነት ኣብ ፖርት ሱዳን ነዞም ስንኩላን ዝኣሊ፣ ኣብ በዓል እዚ ሂምቦል፣ በቃ ኣብ ነብሲ ወከፍ ጨንፈር ህዝባዊ ግንባር ዘሎ ሲ ኣዴታት ፋሕ ኢለን ናብረአን ክገብራ፣ ደቀን ክዕንግላ ተባሂሉ ፋሕ ኢሉ ሰብ ማለት እዩ። ተቐቢልዎ ከዓ ይኸይድ ነይሩ። ስጋዕ ሻድሻይ ወራር ዝፈሽል ኣብኡ ኢና ነይርና። መዓስከር ሰሎሙና ኣይቆመን ነይሩ፣ ካብ ጀልሃንቲ ምስ መፃና ማለት እዩ። ካልኣይቲ ክትጠቕስያ ትኽእል? ካልኣይቲ ከዓ ኣነ ኣብ ህይወተይ ዝተፈተንክዎ ፈተነ ነይሩኒ፣ ንዘለኣለም ዘይርስዓ ናይ ምርዛም ተመን መንከስቲ ኣጋጢሙኒ ነይሩ። ፀሃይነሽ ሃይለ ትበሃል መሓዛይ ነይራ ሲ ንፅብሒቱ ንገዳይም ዝበሃል ዕንጨይቲ ክንወፍር ብሓንሳብ ሓዲርናስ ክንከይድ እንዳተባሃልናስ ንዕናይ ንሽኒ ኢላትንስ ውፅእ ንብል። ሕጂ ውፅእ ምስ በልና ኣብቲ በሪኽ ብፅሕ ምስ በልና ኣብቲ እንዳ ሽንቲ ንዓይ ተመን ጣዕ ኣቢሉ ይነኽሰኒ። ሕጂ ምስ ነኸሰኒ ዋ ኣቲ ገለ እምበር ቀባቢሉኒ ኢለያ። ደሓር እስኪ ኢላስ ኣብኡ ጥቕልል ኢሉ ጸኒሑና። ሕጂ ንሕና ሽዕኡ ንዕኡ ናይ ቀተልናዮን ካልኦት መጺኦም ቀቲሎሞ። ኣልዒለናኒ ንጽህቲ ሳባ ዝበሃላ ኣባላትና ነይረን መንጢለናኒ ዳርጋ ብዘይ ሓሶት መንገዲ ርብዒ ሰዓት ገለ መለ ትኸውን እያ እንዳተቐባበላ ሓዚለናኒ ሆስፒታል ኣብጺሕናኒ። ሆስፒታል ምስ በጻሕኩ ደሓን እየ ነይረ። ሕጂ ከም ባህሊ ኸዓ ምሽ ከይትድቅስ ገለ ገለ ትብል ኢኻ። ተመን ዝተነኽሰስ ከይድቅስ ገለ ኢልካ ሙሉእ ለይቲ ከዘናግዑኒ ምስ እዮም። ዋላ እተን ብጾተይ ሽዑ ሒዘና እንድኸዳ ድየን ገለ ወጊሑ። ምስ ወግሐ ግን ፍሉይ ተርእዮ ኣብ ነብሰይ ተራእዩ። ብሙሉእ ነብሰይ ተመሪዙ። ብዝኾነት ኒድል መርፍእ ክወግኡ ኢሎም እትው ተበሉ ትኽ ኢሉ ትኒኒኒኒኒኒ ኢሉ ይኸይድ ደም። ምኽንያቱ ደመይ እዩ መሪዝዎ። ሕጂ ዝኾነ በሰላ ዘለኒ ባላንቺና ተቐይሩ ከነትዕ። ኩላ ነብሰይ ከምኣ ምስ ኮነት ጸሃየ፣ ወዲ ጸሃየ ዝበሃል ኣሎ ኣባል ሕክምና ዝነበረ፣ በቃ እዚኣ ክትከይድ እዩ ዘለዋ ዓራርብ፣ ዓራርብ ሕክምና። ሕጂ ዓራርብ እዩ ኩሉ ዝፅዋዕ እምበር ሕክምና እንዳ ራሕባ እንዳ ህዝቢ ናይ ቤት መሶራ ኩሉ ዓራርብ እዩ። ሕጂ ክትከይድ ኣለዋ ተባሂሉ። እዎ ክትከይድ ኣለዋ ኢሉ ዳርጋ ተጓይለይ ሓደ ኣባል ሂቡ እንታይ ክንገብር ንኽእል? ማይ ኖህ ማይ ወቂዑ ሽዑ። እዋ እሞ ውሕጅ ከመይ ጌርና ክንከይድ ኢሉ። ክፍላይ ዝበሃል ኣውቲስታ ነይሩ። ሕጂ እተን መካይን ከመይ ነይረን መሲልኪ? ከምዚ ማኪና ናይ ኦፕሬተር ምሻላ ሽፍንቲ ከምኣ እያ ነይራ። እንታይ ክትገብራ ትኽእል ክፍላይ ኢሎሞ። ክወስዳ እየ። ዋላ ደንጎላን ሑፃን እንዳረገፅኩ ክወስዳ እየ ኢሉ የእትዩኒ። ሓደ ኣባል ምሳይ ገይሮምለይ ሒዞም ንኸዱ። ሒዞምኒ ምስ ከዱ ዓራርብ ምስ ኣተኹ ዶክተር ፍሽ ተቐቢሉኒ። ተቐቢሉኒ ብዘይ ከዶ ደም ኣይነበረን። ሽንተይ ደም፣ በፍንጫይ ደም፣ ብኣፈይ ደም። ሕጂ ዕረፍቲ ተሳኢንዎ ደም ጠጠው ምባል ኣብይዎም። ሕጂ ኣጆኺ ይብሉኒ። ዋላ ሓንቲ ጸገም የብለይን ይብሎም ከዓ ኣነ። ኣጆኺ ሓንቲ ተኾንና ሕጂ ከነመሓይሾ ኢና። ናይ ደም ምምራዝ እዩ ገይሩ ዘሎ ገለ ብሉኒ። ከማይ ከ ርእየ ይፈልጥን እየ። እቲ ኣትማን ንከሱ ገለ ቆልዑ ትሞትና ነይሮም። ኣትማን እንተነኺሶም እውን ኣፍዑቲ ነኺስኒ ገለ ዝበሃልሲ ነይሩ። ከም ናተይ ግን ርእየ ይፈልጥን እየ። ድሕሪኡ ዳርጋ ኣብ ሳልሳይ ቅነይ ደመይ ወዲኤ ደም ክጽረግ ኣለዎ ተባሂሉ። ሕጂ ዶክተር እዚ ገነት ሽጎም እዛ ጸሓፊት ደራሲት ገነት ሽጎም ትከናኸነኒ ብደይ መጠን ትከናኸነኒ ነይራ። ኣይፈልጣን እየ ኣይትፈልጠንን እያ ክድንግጽ ግን መዓት እያ። ዳሕራይ ትርእየኒ እንታይ ክኸውን እዩ ደኣ ምስ በለቶ ደሓን ዘሎ ደም ክኸይድ እዩ ክጽረግ እዩ ተባሂሉ። 8 ሊትሮ ደም ወሲደ። ኣብታ ሻምነይቲ ምስ በጻሕኩ ሕጂ ሃለዋተይ ኣጥፊኤ ዳርጋ ዘይንቡር ነገር መጺኡ። ሕጂ ዶክተር ፉሽ ንሽጎም ደሓን እቲ ኢንፊዥን ደም ኣይትእለዩላ ክንደየናይ ግን ኢልዋ ከይዱ። ሕጂ እሳ ብጣዕሚ በቃ ተሰሚዕዋ። መዓስ እያ ትመሲ፣ መዓስ እያ እታ ቁሩብ እዛ ሰብ እዚኣስ ፍኒሕኒሕ ትብለለይ እንዳበለት ከላ ኣነ ኣብ ሾክ ኣትየ። ድሕሪኡ ትመጽእ ትኸይድ ትመጽእ ትኸይድ። ክልተ ከዓ ውላድ ዝደለዩ ኣለዉ ከማን ምሳና ኣብቲ ሕክምና ዝሕከሙ ነይሮም። ኣነ ክህባ ጸጸኒሐ ኣነ ክህባ ዝብል እቲ ወዲ፣ ምኽንያቱ እቲ ደም ይኸይድ ስለ ዘሎስ ክትክኡ። ዳሕራይ ኣነ ግን ኣብ ሾክ ምስ ኣተኹ ዋላ ሓንቲ ኣይተረድኣንን። ድሕሪ ክንደይ ዳርጋ ሰዓት 1ን ገለን ኣቢሉ ይኸውን መድሃኒት ናይ ለይቲ ክዕድሉ ምስ መጹስ ምጽእ ኢላትኒ ገነት። ገነት ማይ እባ ኢለያ። እንታይ ኢላ? እዎ እንታይ እየ ድርኢ ዘለኹ? ኣታ እዚኣ እኮ ክትመውት እያ በቃ ተቐቢጻ ጸኒሓ ኢላ ክትጽለል ትደሊ። ከይዳ ነዞም ዶኳትር ገለ መለ ትጽውዖም። እዋ ተሲኣ እዎ ክንኣምኖ ኣይንኽእልን ኢና ኢልዋ ዶክተር ፍሽ። ምኽንያቱ እቲ ተዋሃብክዎ ደም እውን ስቕ ኢሉ ድዩ ዝኸይድ ነይሩ? ተመሪዙ ዝኸይድ ነይሩ። እስኪ ኢልና ኣይትሃብዋ ደም ገለ ኢሉ ማይ ኣይትሃብዋ ሓንሳብ ጽንሑ ኢልዎም። እስኪ ሓፈሊ ኢሉ ከምዚ ኣጸግዕ ኣቢሉ ሓፍ ኣቢልኒ። ልክዕ ከምዚ ቆርበት ሓፍ ድብል ዘሎ ልክዕ ከምኡ ጥዒምኒ ነብሰይ። ወይ ነብሰይ ሕማቕ ኣለኹ ደሓን ኣውርደኒ ጥራሕ ምስ በልኮስ እዋእ ሕማቕ ድየ ኣለኺ? ንሕና እኮ ትማሊ ምሸት ክትመውት እያ ኢልና ኢና ቀቢጽናኪ ነይርና ብሉኒ ሕጂ። እዋእ ተመስገን ኣምላኽ ኢለ ብጣዕሚ ኣብ ህይወተይ ዘይትርስዓኒ ዋላ ንብጾተይ ዋላ ነደይ ኣደይሲ ምሳይ እያ ነይራ ድሒረ ክነግረኪ ኣካል ቃልሰይ ኣደይ ከም ሰብ ኣደይሲ ወላደይ ዝበለትላ መዓልቲ እያ ሽዓ። ምርኢት ብጾትናስ ምርኢት ኣብ መዓስከርና ነይሩ። ሕጂ ምርኢት ከሪኣ ከለዋስ ክዳን ናተይ ተኸዲና ሓንቲ ኣባል ኣርእያ። ብጣዕሚ ሕማቕ ተሰሚዕዋ። ኣጸደ ኢላታ ንኣጸደ መስፍን ማለት እዩ። ጓለይሲ ሎም መዓልቲ በቃ ሕማቕ ተሰሚዕኒ፣ ደይትወስድኒ ደኣ ኢላታ። እወ፣ ንዕናይ ኢለን ንግሆ መጺኤናኒ። ሕጂ ንግሆ ምጽእ ምስ በልኩ፣ "ዋ፣ ኣንትን ሰበይቲ ዕድለኛ ኢኽን። ገነት ሽጎም ኣይትፍለየንን እያ በቃ።" ኣነ ግን ዓስባ ዋላ ሓንቲ ከይደ ከማን ኣይረኣኽዋን፣ ሓቂ ዘረባ። ክንራኸብ ከለና ጥራሕ ኢና ይህን ምሂን ንበሃሃል። ሕጂ ኣንትን ሰበይቲ ርሕስቲ ኢኽን ኢላተን። ምኽንያቱ ትማሊ ምሸት ክትመውት ዝበልናያ እኳ እየን። እሞ ለከ ጓለይ ደኣ ትማሊ ምሸት ክትረኣየን ምስያ እንድያ ኢላተን። ሽዕኡ ደሓን እንዳኾንኩ፣ እቲ ኣመጋግባይ ገለመለ፣ እቲ ወዲ ጻያ ድብለኪ ደለኹ ዝሰደደኒሲ፣ እቲ ሽዑ ለይቲ ክትመውት እያ ዝተባሃልኩሉ ሽዑ መጺኡ። ሓዲሩ። ኣብቲ ሕክምናስ ሓዲሩ ርኢኒ ኸይዱ። ተመሓይሽኪ ኢልኒ፣ እወ ተመስገን። ሕጂ ኣብ ከምኡ ዘይተጸበናኪ ሰብ ኢኺ ድሒንኪ ደለኺ ኢልኒ። ደሓን ኮይነ እኒሀ ኣለኹልኪ፣ ስጋዕ ሕጂ ነብር። እዋይ፣ ናይ ብሓቂ። ሕጂ እሳ ፍጹም ክስታይ ተብለ፣ ኣሜን፣ ኣሜን። ዘይትርስዓኒ እያ እሳ። ሓቅኺ ኢኻ፣ ክትርስዖ ኣይትኽእልን ኢኻ። እዋ፣ እዋ፣ እዋ። ኢልካ ኩሉ ሰብ ድቐበጸካ። ገርመክ። ወላዲኻ ከይተረፈ ነብሱ ግንብንብ ኢልዎ ውለዱ እዩ ዝበለካ ግዜ ስለ ዝኾነ። እዚ እዋን እዚ ሓቅኺ ከቢድ እዩ። ክልተ ጥራይ ምናልባት ኢልና ሓጺርናኪ ከይንኸውን፣ ካልእ ትዝክርዮ ከሎ ዶ? እዎ፣ ካልእ ዝዝክሮ እውን ሳልሳይ ኣብ ህይወተይ እምበር ዘይዝከር ነገር የለን። ብዙሕ እየ ዝዝክር ኣነ። ኣለና ብዙሕ ማለት እዩ። ምስቲ ታሪኽና፣ ምስቲ ጽቡቕ ነገርሲ ብዙሕ ከኣ ጎኒ ጎኒ ዝኸይድ ነይሩ። ሓደ ግዜ ከኣ፣ ኣብ መዓስከርናስ ማይ ተወዲኡ። ማይ ተሳኢኑ። ሕጂ ንገረእን ተባሂሉ ዳርጋ ንህዝቢ በብወገኑ፣ ኣብ መዓስከር ሰሎምና ዝረሳዕኩልኪ ስጋዕ ባይቶ ቆይሙ ነይሩ። እዚ ሕጂ ባይቶ ዘሎ ስጋዕ ባይቶ ቆይሙ ነይሩ መዓስከር ሰሎምና። ሕጂ ኣብ ባይቶ ተነጊሩ ህዝቢ ክግዕዝ እዩ ናብ ካልእ ቦታ ማይ ዘለዎ ማለት እዩ ተገሊጹና ወዲእና። ናይ ኣምላኽ ነገር ግን ኩሉ ግዜ ጎኒ ጎኒ እዩ ዝኸይድ ንህዝባዊ ግንባር። ሽዑኡ ለይቲ ዋ እንድዒ ከምዚ ብመደብ ዝገበሮ ኢኺ ትብልዮ እምበር እቲ ክራማት ዳርጋ ኣብ ምውድኡ እዩ። ማይ ተወዲኡ ዝብለኪ ዘለኹስ ክራማት ኣብ ምውድኡ ገጹ ከይዱ እዩ። ዳሕራይ ፀሃየ ቡቾኒ ገሊጹስ ብጣዕሚ ሕማቕ ተሰሚዕዎ እዩ ከይዱ። ማይ እንድዒ ከምኡ ዓይነት ማይ ርእየ ኣይፈልጥን እየ ኣነ። ኖህ ማይ ወቒዑ። ኩሉ ትሕቲ ባይታ ማይ ነዚዑ ሓዲሩ። ናይ ብሓቂ ኸ እዚኣ ኣብ ህይወተይ በቃ ክስታይ ትገብረኒ፣ ምኽንያቱስ ንህዝብሲ ትትንክፎ ክስታይ እያ ነይራ፣ ኣጋጣሚ እያ ነይራ ማለት እዩ። ሕጂ እዚ እቲ ቀንዲ ዝስምዓኒ እዩ ንዓይ። ካብቲ ብዙሕ ውሑድ እዩ። ኣዝዩ ዝገርም እዩ። ነዚ ኩሉ ተጻዊርክን ሓሊፍክን ኢኽን እንደገና ንስኽን ንባዕልኽን ጉጅለ ባህሊ ኮይንክን ቆይምክንስ ንኻልእ ሰብ ሞራል ትህባ ነይርክን። ብጣዕሚ ኢና ነመስግን፣ የቐንየልና። ንስኺ እውን ብዘይ ሕብእብእ ብግልጽልጽ ነዚ ታሪኽ እዚ ብምክፋልኪ ንዓኺ ንእሽተይ ዕረፍቲ ክኾነኪ፣ ንተዓዘብትና እውን ንእሽተይ መለሳ ክኾኖም ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ምሳና ጽንሑ። ካብቲ ኣመና፣ ብፍላይ ከዓ ነዚ ሓድሽ ወለዶ ዘደንቖ፣ ኣብ ዝተፈላለየ ፊልምታት እውን ንሪኦ ኢና። ንኣብነት ኣብ ታደ ንሪኦ ኢና። ኣዝዩ እዩ ምብስባስ ነይርዎ እቲ ከባቢታት፣ ቀጻሊ ደብዳብ ነይርዎ። ብስለያ እዩ መዓስ ትቀሳቐስ፣ መዓስ ትሕባእ ዝፍለጥ ነይሩ። ኣብ ክንደይ ከምዚ ምዃኑ ከዓ ኣብ በረኻ ምንባሩ ዘይተርፎ ከዓ ዝኾነ መሳለጥያታት ከም ናይ ምዕባለ ስለ ዘይነበረ ኣንጻር ባህሪ እውን ትቃለስ ኢኻ። ኣብ ግዜ ክረምቲ ከመይ ትሕልፍዎ ነይርኩም? እዚ ኩሉ ማይ እንዳሃረመ እሞ ድማ ኣብ ቴንዳታት ኢኹም፣ ቆልዑት ሒዝኩም፣ ሕሙማት ሒዝኩም፣ ውጉኣት ሒዝኩም። እዎ፣ ክረምቲ ከመይ ነይሩ መሲልኪ? ሕጂ ንሕና እንዳ ህፃናት፣ እንዳ ህዝቢ፣ ራሕባ፣ ስታፍ ገለ ዝበሃል ከምኡ ኢሉ ተር ኢሉ እዩ ዝኸይድ። ኣብ ሩባ ሩባ ኢና ኸዓ። ሕጂ ማይ እንድሕር ብላዕሊ ሃሪሙ እሞ ውሕጅ ናቱ ኩነታቱ ፈሊጦም ብላዕሊ ብእንዳ ህፃናት ይትኮስ። ካብኡ ባዶ ሓደ ዝበሃል ኣሎ፣ ባዶ ሓደ ይትኮስ። ሕጂ እቲ ተኹሲ ይሕብረኪ እዩ ዘሎ ንዝኾነ ሓደጋ ምእንቲ ክትከላኸል። ሕጂ እተን ኣብ ደንደስ ሩባ ዘለዋ ይግዕዛ። ብዙሕ ውሕጅ መጽእ ኣሎ ተኣለዩ። ውሕጅ መጽእ ኣሎ ተኣለዩ ማለት እዩ። ሕጂ ብኸምኡሲ፣ ዳርጋ ውሕጅ መጽእ፣ ማይ እውን ቴንዳ ይግልብጠልካ፣ ግን ኖርማል እዩ። ትሕግዝ፣ ትሕግዝ ኣቢልኪ ትኽል ተብልያ መሊስኪ። ከምዛ ዘይነበረ። ነታ ቴንዳ ከምታ ዝጸንሓታ ከምኣ ትገብርያ። ሕጂ እዚ ኣብ ግዜ ማይ ክኸውን ከሎ ኩሉ ግዜ ድልው እዩ። ኣነ ድልውነት ናይ ህዝባዊ ግንባር ይነግረኪ እኮ ኣለኹ። እንታይ እሞ ዝሕባእ ነገር የብሉን። ኩሉ ነገር ተዳልዩ እዩ ዝጸንሕ። ኩሉ ነገርሲ ሓሲቦሞ፣ ክኸውን ኣለዎ ኢሎም ኣቕሪቦሞ እዮም ዝጸንሑ። ዋላ ሓንቲ ደሸግረካ የለን። ናይ ብሓቂ ይበሃል እዩ እውን፣ ሳሕል ከም ሃገር፣ ህዝባዊ ግንባር ከዓ ከም መንግስቲ ይበሃል እዩ። ክሳብ ባይቶ ዝኣክል እንተ ነይሩ፣ እንዳ ሕሙማት፣ እንዳ ህዝቢ፣ ክሳብ ሕጂ ኣብዘን ከተማታትና እውን ግዒዙ ዘሎ ስማት እዩ። ሓሊበት፣ ሂምቦል፣ ኦሮታ ክትብለኒ ጸኒሕክሞ። እዎ፣ ታሪኻዊ ቦታ። ናይ ብሓቂ። ንእሽተይ ሃገርኩም እያ ነይራ ንዓኹም ሽዑ። ብጣዕሚ፣ ብጣዕሚ። ንሕና ክነግረኪ፣ እቲ ኣብ ደጀን ዝነበረ ብተዓጻጸፊ ካብቲ ኣብ ድፋዕ ነበረ ይሓይሽ። እቲ ኣብ ድፋዕ ዝነበረ ከዓ ብፍሉይ ብጀካ እቲ ሓንቲ ህይወቱ መዓስ ይመውት፣ መዓስ ከታ ኹናት ትጅመር እምበር ካልእ ክስታይ ዝገብሮ ነገር የብሉን። ኣቦይ ከይዱ ኣሎ፣ ወዲ ሓወቦይ ከይዱ ኣሎ፣ ከምዚ ኣደይ ከምዚ ጎዲልዋ ኣሎ፣ መሬት ከምዚ ኮይኑና ኣሎ ትብሎ ነገር የለን። እሳ ጥራሕ እታ ሓንቲ እስኻ ክትሪኣ ክትጽበያን ትኽእል እታ ሓንቲ ዕላማ እሳ እያ። ካልእ ዋላ ሓንቲ የብልና። እሞ ሕጂ ናብቲ ጉጅለ ባህሊ ባና ሓርነት ዝተጸንበርኩሉ እዋን ኢና ክንመጽእ እሞ፣ ኣብ ዝሓለፈ መደብና እኳ ትንኪፍ ኣቢልናያ ነርና ንኸውን ኢና። ሕጂ ግን ብግልኺ ናይ ውልቅኺ ዕላል ስለ ዝደለና ኢና ምሳኺ ንቕጽሎ ዘለና። ኣደይ ሃና እውን ናታ ታሪኽ ኣጸናብራኣ ከመይ ነይሩ የዕልላትና ነይራ እሞ፣ ብውልቂ ናትኪ እውን ክትነግርና ማማ ሂማን። ከመይ ነይሩ ኣጸናብራኺ ናብታ ጉጅለ ባህሊ? እወ፣ ኣነ ከመይ ነይሩ መሲልኪ፣ ንሕና መዓስከር ሰሎምና ከምቲ ዝበልኩ ከዓ እንተወይ ካብ መሬት ሱዳን ምስ ገዓዝና ኣብ ኩሉ ጨናፍር ናይ ህዝባዊ ግንባር ዘለዎ ኢና ነርና። ሕጂ እንታይ ተለሚዱ፣ እቲ ምዝንጋዓት ነቲ ሓንጎልሲ እሱ እዩ ከማን ዝያዳ ሰሪሑልና። ኣብ ዝኾነ ቦታ ምዝንጋዕ ይግበር፣ ብኣባላት ድዩ፣ ብውግኣት ድዩ፣ ብተምሃሮ ናይ ባቆስ ድዩ፣ በዴታት ድዩ፣ ምዝንጋዕ ትግበር ነይሩ ኩሉ ቦታታት። ሕጂ ንሕና እውን ኣብቲ ባዶ ኣርባዕተ ዝነበርናሉ ማለት እዩ፣ ብሓሊበት ከምኡ ምንቅስቃሳትን ገለን ነይሩ ናይ ባህሊ። ምኽንያቱ ነቲ ህዝቢ ሲ ከምኡ ጌርካ ኢኻ ተዘናግዖ። ምሸት ድራማታት እንዳረኣኻ ንዕኡ ነቲ መዓስከር ዝመስል ትምህርቲ እዩ ዳርጋ። ሕጂ ኣነ ቁሩብ እቲ ድሌታት ነይሩኒ ክኸውን ይኽእል። ገለ ግጥሚ፣ ገለ መለ ፈታቲነ ይህበን ነይረ። ሕጂ እዋ፣ እዚ ሲ ባዕልኺ ተትሰርሕዮ ምሓሸ ነይሩ ኢላትኒ ማለት እዩ፣ እታ ምሳና ዝነበረት ናይ ባይቶ። እዋ፣ ጸገም የለን ኢለያ፣ ምስ ባህሊ ተጸንቢረ። ብድሕሪኡ ንሕና እተን ጉጅለ ባህሊ ባና ሓርነት፣ ሕጂ ብድሕሪት ባና ሓርነት ዝተሰምየት፣ ኣብ ዘዝነበርናዮ ቦታታት፣ ከካብ ዘዝነበርናዮ ኣብ ሓንቲ ክትቀውም ኣለዋ ተባሂሉ ንዓራርብ ተኣኪብና። እተን ሓሊበት ነበራ፣ ባቁስ ነበራ፣ ገለ ነበራ፣ ነናተን ጨናፍር፣ ነናተን ናይ ባህሊ ስራሓት ዘርእያ ነበራ ማለት እዩ። ተተመዚዝና ዓራርብ ቆምና። ኣብ ዓራርብ ምስ ቆምና፣ እቲ ደርፍታት ይኹን ድራማታት ብኻልኦት ንወሃብ ነርና ማለት እዩ። ሙዚቃ ኸዓ ስንኩላን ይሃርሙልና ነይሮም። ሕጂ ብድሕሪ ስንኩላን ምህራም ግን ንምንታይ ሰንከ ዘይመሃራ ተባሂሉ ንዓና ንኽንመሃር ንዓራርብ እንዳ ብድሆ ተሰዲድና። እንዳ ብድሆ፣ እንዳ ስንኩላን ማለት እዩ። ስንኩላን ሰሰለስተ ሰባት ንሓንቲ መሳርሒ ኣብ እንዳ ስንኩላን ተማሂርና። ሕጂ ኣነ ኣብኡ ፊዘርሞኒካ ተማሂረ ማለት እዩ፣ ምስ ሰለስተ ብጾተይ። እዋ። ብድሕሪኡ ተማሂርና መጺና፣ ዳርጋ ናይ ወርሕን ክልተ ቅነን ምርኢት ኣርኢና፣ ብዘይ ሓሶት። ምናልባት ኣነ ዝሕዘለይ ኣይነበረን፣ ጎይትኦም ኣለም ንብሎ ነይሩ ዝመሃረኒ፣ እሱ ሕዘለይ ነይሩ እምበር ካልኦት ጊታር፣ ክራር ባዕለን ይሃርማ ነይረን። ኣነ ክደርፍ ከለኹ ማለት እዩ። ኣነ ክደርፍ ከለኹ እሱ ይሕዘለይ ንዓይ የብርየኒ። ብድሕሪኡ ግን 85 ንሕናስ ንምንታይ ዘይንምህር ከማና ዘይነፍሪ? ምኽንያቱ እታ ዓቕምና ስጋዕታ ንሕና ንመልካ ክኢልና ኣለና። ክንምህር ኣለና ኢልና ሰሰለስተ ተዋፂአን ከዓ ንሕና ምሂርና። ኣነ ንገዛእ ርእሰይ ክልተ ሰባት ምሂረ፣ ክልቲአን የብርያኒ ነይረን። ኣብ ዝኾነ እቲ በይነይ ጥራሕ ደርፊ እሱ ወዲ ኣለም ዘብርየኒ ነበረ፣ እሰን ከብርያኒ ክኢለን፣ ብርሂንን ምሕረትን ምሂረየን፣ እሰን ከዓ የብርያኒ ነይረን። ከማኺ ኣፍሪኺ? እወ፣ ኣፍሪየ ኣነስ። ኣብዚ እዋን እዚ፣ ኣብዚ ቀረባ መዓልታት ምርኢታት ተርእያ ኢኽን እሞ ምስ እዘን ተሪፈን ዘለዋ ደቂ ጉጅለ ኮይንኪ ትጻወትያ ዶ እዛ መሳርሒት ኣብዚ እዋን እዚ? ሕጂ ጻወት ኦርጋን ሃርም። ፊዘርሞኒካ ተድፈትዋ መሳርሒት እንድያ፣ ግን ኣብ ኦርጋን ምስ ሓለፍኩ ኦርጋን ሃርም። ኣብ ኦርጋን፣ ይሃርም እየ ዋላ ሕጂ። ግርም። እሞ ምልስ ኢልና ካብቲ ሽዑ ትደርፍኦ ዝነበርክን ደርፍታት ከተስምዐና ክንሓትት ኢና። ፍቓድ ድዩ? ፍቓድ እዩ፣ ጸገም የለን። ሕጂ ግን ቀጺልና፣ እዚ ዕላል ከይተኾለፈና ከሎ ናብኡ ክንምለስ እሞ፣ ምስተን ብጾትኪ ኣብቲ ሽዑ እዋን ኣብ ጉጅለ ባህሊ ባና ሓርነት ዝነበራ፣ ኣብቲ ሽዑ ዝነበረ ኩልኽን በበይኑ ህይወት ዝነበረክን በበይኑ ኣመጻጽኣ ዝነበረክን ኢኽን። ገሌኽን ውላድክን ገዲፍክን፣ ገሌኽን ወለድኽን ገዲፍክን ኢኽን ኣብኡ ተሓዊስክን ነርክን እሞ ከመይ ትዝክርዮ? ሓዳሽ ኮይንክን ኣብተን ጉጅለ ባህሊ ምስ ተጸንበርኪ ከመይ ተቐቢለናኺ? ኣነ ጸገም ኣይነበረንን። ከምዚ ዝብለኪ ዘለኹ፣ ምስ ኣደይ ስለ ዝነበርኩ፣ ኣነ ይኸይድ ኣብኡ ስርሐይ ሰሪሐ መደቀሲየይ ገዛይ። እሰን ከኣ ኣብ ጥቓይ መደቀሲአን ብሓደ ኢና ነርና። ብሓደ ምስአን ዝበልዓሉ ዝሰትየሉ እዋን ከኣ ነይሩ። ምኽንያቱ ለይትን መዓልትን ኣብቲ ስራሕ ጽሙዳት ስለ ዝነበርናስ ተፈላሊና ኣይንፈልጥን ኢና። ብዙሕ ንዓይ ከምዚ ዶ ከምዚ ኢሉ ዝፈላልየኒ ነገርስ የብለይን። ህይወተይ ካብአን ምስአን ካብ ዝኣቱ ስካዕ እዛ ሕጂ ብሓንሳብ ኢና። ግርም፣ ኣዝዩ ደስ ደብል እዩ። ናብዚኣ ጽንሕ ኢልና ክንምለስ ኢና። ኣዴና መን ይሽመን ወላዲትኪ? ኣደይ ኣበባ ፊደል እያ ትበሃል። ኣደይ ኣበባ ፊደል። ብዙሕ ግዜ ኣብ ዝሓለፈን ኣብ ሕጅን ብዙሕ ግዜ ኣብ መንጎ ዕላላትና ጥቕስ ተብልየን ኢኺ እሞ ወይ ነብለን ኢና። ኣካል ታሪኽኪ እያ ኣዴኺ። ብሓቂ ኣደይ ኣካል ታሪኸይ እያ፣ መምህረይ እያ። ኣነ ባዕለይ ክብላ ኣደይ ወረጃ እያ። ፈቃር፣ ለጋስ፣ ኩሉ ነገር ስጋዕ እዚ ሰዓት እዚ ኣብ ኣተዓባብያ ደቀይ እውን ዝሓገዘትና ኣደይ እያ። ምኽንያቱ ውላድ ከመይ እዩ ናይ ኣደ ፍቕሪ ኣብ ውላድ ከመይ እዩ እንድሕር ኢልኪ ኣደይ እያ። ኣደይ ምሳይ ዓጢቓ ነይራ ክገርመኪ። ኣደይ ብሓንሳብ ኢና ተዓሊምና። እወ። ምስ ንዓይ ዝወለደትሲ ምስኣ ተዓሊመ። ፍሉይ ተርእዮ እዩ እዚ። እወ፣ ኣብ ማሕበራዊ ጉዳይ ኣበባ ፊደል እንድሕር ኢልኪ ዝኾነ ተጋዳላይ ሕሉፍ ሓሊፍዋሲ ክነግረኪ ናይ ኣደይ ፍቕሪ ተጋዳላይ ዘቦኡ ኣበባ ፊደል ዘይብል የለን፣ ወደይ ዘይትብሎ ሰብ የለን። ምኽንያቱ ሕሉፍ ሓሊፍዋ ኣነ እንድሕር ኣዴቲ ኢለያ ሃንደበት እሞ ወይ ዘም ብጾተይ ወይ ካልኦት ኣባላት ገለ እንድሕር ሃልዮም እንተኾንኪ ትብለኒ ሕሉፍ ኢላ። እስኪ እንተኾንኪ ኣብ ቅድሚ ሰብ ኣብ ቅድሚኦም ኣዴቲ ትበልኒ። ኣዴታት እኮ ኣለዎኦም። ኣብ ቅድሚኦም ወንጀር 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 ዝብላ ካልእ ጼሮም ክኸዱ ስለ ዝደለዩ እምበር ትብለኒ። ሕጂ እዚ ንዓይ ትምህርቲ እዩ። ናይ ብሓቂ ኸኣ ይስከፍ ምሻለኪ የብላ ኣበባ ፊደል፣ ዝኾነ ሰብ ኣበባ ፊደል፣ ኣዴታት ኣበባ ፊደል፣ ተጋደልቲ ኣበባ ፊደል ኩሎም ክስታይ እያ። ንሓባር እዩ ክስታያ። ሕጂ ዝኾነ ስዋ ትገብረሎም ኣዴታቶም ከይዝክሩ ንኣደስ ሕልበት ትገብራ። በቃ ደይተቀያየሮ የለን። ሕጂ ኣነ ውላድ ምሕጡእ ዝበሃል ክነግረኪ ኣደይሲ እንታይ ኢኺ መን ክሽርፈኪ ኢልኪ ኢኺ ጓለይ ስቕ ኢልኪ ዱድ ትብሊ ዘለኺ ይብላ። መድሂን ኣለም እሶም ከ ከይትግረሚ ከምቲ ዝበለቶ የምጻላ እዩ። እምነት ምጉዳል እዩ እቲ ሕማቕ እምበር ኣነ ናይ ኣደይ እምነት ኩሉ ግዜ እንድሕር ከምዚ በይንኻ ኮይንካ ትጽግም ኢላ ወመድሂን ኣለም ቀቅድመይኪ እቲ ሰብ የብለይን በልዮ ትብለኪ። ሕጂ እንተ ከምኡ ኢለ ኸዓ ኣነ ከምኡ ይረክብ። ከምኡ የጋጥመኒ። ሓደ ግዜስ ክነግረኪ ኣደይ ቡንሲ 14 ሓባ ነይረንኣ። 14 ፍረ ለክ ኣለኹ። ኣደይ ቡን ጽልልቲ እያ ነይራ። ደሓር በዓል ፀሃየ ቡቾኒ ገለመለ የምፁላ እዮም። ሕብእ ኣቢሎም ኣምፁላ። ከምቲ ትብሎ መድሂን ኣለም ክሽርፈኒ እዩ ትብሎ። ሕጂ ሽዑኡ ግን እቲ ነፋሪት ደብደበትሉ እዋን መዓልቲ እዩ ማለት እዩ። ድሮ ሰይቲ ወደኮ ኣድያ ገለ ነይራ ምሳና። ሕጂ ዋ ኣንትና ኣባ ትብላ ቡን ኣለክን ዶ ትብላ ኣለኒ ኢላስ ነተን ደይብለን እኮ እየን። ሕጂ ኣነ ብዚ ከምዚ ናይ ማልማላታ ጥርሙዝ እየን ነይረን ከምዚ ግብር ተብልኮ የብልክን ብሓንሳብ ኮይንክን ስተዮ ኢለ ኣነ ሽዑ መሲልኒ ንዕዳ ኢላ ኣርባዕተ ንዓኣ ኣርባዕተ ዝባ ሸውዓተ ንዓኣ ሸውዓተ ነታ ሰብ ሂባታ። ሽዑኡ ሸውዓተ ፀፀር ግበርላ ጣዕጣዕጣዕጣዕ ኣቢልኪ ዋላ ፍንጃል ኣፍሊሕኪ ስትይ ኣቢልኪ ኺዲ። ፅባሕ ሎም መዓልቲ ኸዓ ነፋሪት ሪኣቶ ስለ ዘላ እዚ ቦታና ሃዲምኪ ወዓሊ። በረኻ በረኻ ንውዓል። ሕጂ እሳ ኸዓ ንበረኻ ትከይድ እያ። ደሓር ግርም ኢሉ ንሪኦያስ ዋይ ኣብ ፍንጃል ዝፈልሕ ቡን ሕራይ በል ንሪኤኪ ኢለያ። ሕጂ እቲ ትብሎ የጋጥመኒ እንዲ ግን ኣነ ኣይገድፎን እቲ ዘረባ። ደሓር እዚ ኣብ ሳልሳይ መዓልቲ ደብዳብ ገለ ድዩ ሓደ ሓውና እዩ ስዉእ ማለት እዩ። ሕጂ ተሰዊኡ ገብረ ህይወት ኣወድ ዝበሃል ብሌና ይብልዎ ቤተሰብ እዩ። ነዛ መተርኣሲ ስፍይ ኣቢሉ ቡን እኳ እዩ ብሓደ በዓል ቦጥ ሰዲዱላ። ደሓር ምስ ሰደደላ ኣነ ኸዓ ዋይ እንታይ ድበለ ፋጆል ዳ ኢለስ ከምዚ ገይረ ሕዝ ኣቢለዮ። ክፍት ኣቢላ ርእያ ኣቢላቶ ንዕ ኢላትኒ መድሂን ኣለም ርኢኸዮ ዶ ሸሪፉኒ? እተን 14 14 ኪሎ ኮይነን መፂአን ኣለዋ በሊ ረኣየን ኢላትኒ። ገሪምኒ። ሕጂ ስጋዕ ከምኡ ትዳናደነካ። ፍቕሪ ከምዚ ዝብለክ ዘለኹ ሕጂ እውን ገለ ገለ ኣለዉ ንዓኣ ክስታይ ዝገብሩ ዝሕግዛኣ እውን ኣለዋ። በዓል ለምለም ኣብርሃ ገለ መለ ዝበሃላ ደቃ ምስ ውላዳ ማዕረ ሪኣ ትኸይድ። ከምዚ ዝብለክ ቤት ትምህርቲ ሰውራ ክመፁ ከለዉ በይንኹም ከይትመፁ 10 ሰብ ተማልኡ ትብሎም። እቶም ቤተሰብ ንበይኖም እዮም፣ እቶም 10 ንበይኖም። ድላፆ ተሎ ትላፅዮ፣ ዝቑመል ተሎ ትቆምል፣ ክዳን ኣብ ነንሕድሕዶም ትቕይር ገለ መለ። ሕጂ ፍልይቲ ሰብ እያ ኣደይ። ንዓይ ከምዚ ዝብለኪ፣ መምህረይ እያ፣ ብሓቂ እያ መምህረይ። ለውሃታ፣ ካብ ኣነ ክገልፃ ከማን ካልኦት ክገልፁ ኣይበልፅ። ምኽንያቱ ንዓ ዘይፈልጥ ሰብ የለን። ኣደ እዚ ዓበይቲ ባህሊ ምርኢት ከርእዩ መፅኦም ዋይ በጃኹም ኢልናኩም ኣብቲ ኣናውስ እንዳገበረ እኳ እዩ ወዲ ሻውል። ሕጂ እንታይ ገይሩ? እዋእ ሎሚ መዓልቲ ውዒልናዮ ዘለና ብገዓት ኣበባ ፊደል ተፈንጪሕና ኢና ዘለና ከይነህርፈኩም ደኣ እምበር ኢሉ ገሊፁ። ሕጂ ንምንታይ ሲ ከምኡ ኢሉ ተዛሪቡ ኢላ ንሳ ከዓ ከምዚ ምሽ ኣለኪ? ንምንታይ ነገር? ከምቲ ነቶም ኩሎም ኣብቲ ስቴጅ ዘለዉ ስ የብልዓቶም ዓይነት ልክዕ ከምኡ ኮይኑ ተሰሚዕዋ። እንታይ ኢልዎ እዩ ጓለይ ከምኡ ኢሉ ዝዛረብ? ሕጂ እሳ ካብ ኣነ ክገልፃ ካልእ ህዝቢ ክገልፃ በልፅ ዘይቀየረት ስጋዕ ንኣቱ እያ ነይራ። ኩሉ ሰብ ነናቱ ተመስጦ ክህሉ ይኽእል እዩ። ንስኺ ግን ውላዳ ብዓብዩ ብቐረባ ስለ ትፈልጥዮ፣ እዚ ኸ ኣካል ታሪኽክን ኣካል ታሪኽ ህዝባዊ ግንባርን ስለ ዝኾነ እዩ። ህዝባዊ ግንባር ከምዚአን ከማኽን ከም ኣዴኽን ዓይነት ኣዴታት ስለ ዝነበሮ እዩ እቲ ክብርታት፣ እቲ ኤርትራዊ ዝበሃል ክብርታት ተዓቂቡ ክሳብ ሕጂ ዝኸይድ ዘሎ። ብሓቂ። እስኽስ እኳ ካብተን እንታይ ይስምዓኪ ዝበልክኒ ኮሊፈኪ እምበር፣ ኣደይሲ እታ ነፋሪት ዝሃረመትና መዓልቲ፣ 85 ሽዑስ ንዋርድያ እያ ትኸይድ ነይራ። ዋርድያ ምስ ካልኣይታ ተቐባሽ መስፍን ትበሃል ነይራ። ብልክዕ ኣብቲ ኣደይ ዝነበረቶ ቦታ ሲ ልክዕ ኣብኡ ናፓል ኣፍሲሳትለን። ሕጂ ኣነ እቲ ሕማቕ ዝተሰማዓኒ መዓልቲ ሽዑ እዩ። ንቕድሚት እዚ ኩሉ ህዝቢ በዚ ዝነበረ እንታይ ሽሙ ምሳይ ነይረን እንዳምሃርኩ ከለኹ ሙዚቃ እየ ከምቲ ዓንተወይ ዝበልኩኺ ኢና እንዳ ቆልዑት እንዳውፃእናዮም ከለና ንሕና እውን ንጎቦ ገፅና እንዳወፃእና ከለና ሲ ግልፅ ኢለ ክርእን ናይ ኣደይ ፀገም ክርእን ሓንቲ ኮይነ ብህይወት ኣላ ድያ የላን ሙሉእ መዓልቲ ሲ ኣብ ህይወተይ ክስታይ ገይራትለይ ውዒላ። ምሸት ምስ ኣተወት ሽዑ እንተረኣኹስ ናይታ ተቐባሽ ትብለኪ ዘለኹ ካልኣይታ ብረት ብምሉኡ ካዝናታታን ገለ መሊኣን ምስጋዕ ትውድእ ተተኪሱ ነዲዳ። እሰን ኮቦርታ ከምዚ ገይረን ነቲ ናፓል ከምዚ እንዳገበራ ወፂአን ድሒነን። ሕጂ ካብታ ዝሰንበድኩዋ ከዓ እታ ምስ ረኣኹዋ ዝተሓጎስኩዋ ከዓ ብዝያዳ ትበልፅ። ትዓቢ። ብጣዕሚ። ከምዚ ኮይንና ኢና ዓቢና። ይገርም እዩ። ብሓዊ ዝወፀ ይበልሕ እዩ ዝበሃል ኣብዚ እዋን እዚ ኩሉ ደይሕድሰኩም ኮይኑ እምበር ወላዲኻ ኣብ ቅድሚ ዓይንኻ ሞይቱን ኣሎ እንዳበልካ ክትሓልፍ ቀሊል ኣይኮነን። ናይ ሓደ መዓልቲ ተርእዮኻ ኣይኮነን፣ ርግፀኛ እየ። ተደጋጋሚ ዳርጋ ናይ መዓልታዊ ህይወት እዩ ነይሩ እቲ ደብዳብ 10 ግዜ ቦታ ቀይር 10 ግዜ። እዎ ንሕና ኣብ ዓራርብ ኢና ዝያዳ ተደብዲብና። ብድሕሪኡ እቲ ደብዳብ ብዙሕ ክስታይ ኣይገበረናን። እታ ሸዓኣ ዝነበረት ደብዳብ ግን ናይ ብሓቂ ስምብራት ዘለዋ ደብዳብ እያ ነይራ። ክዝክሮ ሲ ፍፁም ነብስኻ ኣይገብረልካን እዩ። እንታይ ኢኻ፣ ኣየናይ ክዛረብ ኣየናይ ክገድፍ ክትብል ትኽእለሉ እዋን እዩ ነይሩ። ብዝኾነ ግን እቲ ህዝቢ ተሳሒሉ እዩ መሊሱ ወፂኡ። ኣብዛ እዋን እዚኣ፣ ካብ ዝተኸሰረ ዓቕሚ ሰብ፣ ወይ እቲ ዝነበረ ሎጂስቲክ ብዙሕ ዶ ነይሩ ተመጣጣኒ ካብቲ ቅድሚኡ ዝነበረ ደብዳባት? እዎ ሽዑ ሲ ብርግፅ ርእይዎ እንድዩ እቲ ቦታ ደብዲቡ ሓበሬታ እውን ነይሩ ክኸውን ይኽእል እዩ። ሽዑ ሓደሽቲ ነይሮምና ባዶ ሓሙሽተ ዝበሃሉ ኣብኡ ዝያዳ እያ ደብዲባ ኣብቲ ዝዓመቑ ቦታ ከማን። ሕጅስ፣ ተሰዊኦምና እዮም፣ ብዙሓት እዮም ተሰዊኦምና። ነዚ ኩሉ ንህሮርማ ፀሓይ ሰጊሮም ነዚ ኩሉ ደብዳብ፣ ናይ ሞትን ህይወትን ጉዳይ እንዳሓለፉ ብዋጋ ህይወቶም ናፅነት ዘምፁልናን ዘምፃኹምልናን ክቡራትን ክቡራንን ኣቦታትናን ኣዴታትናን ክብርን ጥዕናን ይሃብኩም፣ ዕድመን ፀጋን ይሃብኩም። ኣሚን ኣሚን ንኩልና። ነዛ ከምኡ ኢላ ዝመፀት ናፅነት ኣብ ምሕዋስ ትርከብ፣ ጅግና ምክልኻል ኤርትራ ከዓ እቲ ኩሉ ሓይልታት ምክልኻል እውን ኣብ ዘለዎ፣ ሰላምን ዕድመን ዝቐስነሉ እዋን ይሃቦ ንብል። ክብርቲ ኣዴና ከዓ በዚ ኩሉ ሓሊፋ ኣብዚ እዋን እዚ ተዕርፈሉ ደቃ ደቂ ደቃ ትርእየሉ ዕድመ እዩ እሞ ዘሎ። ጓል ክንደይ ዓመት ኮይነን ኣለዋ ኣዴኺ? ኣደይ ሕጂ 80 ገይራ ኣላ። ጎበዝ እያ ዘላ። ደሓን እያ፣ ሓንጎላ ሙሉእ እዩ። ቁሩብ ድኻም ገይራ እምበር ዋላ ሓንቲ ሓንጎላ ሙሉእ ኣሎ። ዝያዳ እውን ከም ክስታይ እቶም የሕዋተይ ሕጂ ድሒሩ ሓደ ተሰዊእና እምበር እቶም ቤት ትምህርቲ ሰውራ ዝኸዱ ኣይሓተትክንን እምበር እቶም ናብኦም ገጸ እየ ነይረ። ቤት ትምህርቲ ሰውራ ነበሩ። እሶም ኣትዮም እቲ ሓደ ተሰዊኡ። ሓትዮ ትደልዪ ተለኪ ከዓ መልሰልኪ። ደሓን ናብኦም ጸኒሕና ክንምለስ፣ ናይ ኣዴና ክንውድእ። ኣደይ ኣበባ ፊደል ኣብዚ እዋን እዚ ታሪኸን ተበርቢሩ ዶ ይውዳእ እዩ? ብኣኺ ጥራይ ተነጊሩ ወይ ብብጾተን ጥራይ ተነጊሩ ዝውዳእ ኣይኮነን እሞ ተስፋ ንገብር ኣብዚ እዋን እዚ ወይ ኣብ ቀረባ ግዜ ሓደ መደብ ወይ ሓደ ምኽንያት ጌርና ናብ ስቱድዮና ዓዲምና ታሪኸን ክንካፈል። ጸገም የለን። ንስኺሲ ኣብቲ እዋን በኹሪ ናይ ኣሕዋትኪ ኮይንኪ፣ ካብኡ ናብኡ ንቕሕኪ ኢኺ ነይርኪ። ዋላ ከምቲ ትብልዮ ዝነበርኪ፣ ኣዴኺ ፍልይ ኣቢላ ናይ በይንኺ ናይ ኣደ ኣይኮነትን ተርእየኪ ነይራ። ከም ብጾትኪ፣ ከም ናይ ሓባራይ ኣደ ትኾነኪ ነይራ። ጥቓ ጥቓ ካብ ነበርኩም ግን እቶም ምንኣስ ኣሕዋትኪ ኣብቲ ሽዑ እዋን እንታይ ይስምዖም ነይሩ? ከመይ ይርድኦም ነይሩ እቲ ኩነታት ይኸውን? እዎ፣ ኣሕዋተይ፣ እቲ ምንኣሰይ ድሮ ትምህርቲ ወዲኡስ ንሓይሊ ባሕሪ እዩ ተወዚዑ። ሓይሊ ባሕሪ ናይዘን ፈጣናት ነይሩ ማለት እዩ። እቲ ምንኣስ ምንኣስ እውን ቤት ትምህርቲ ኪነት ኣትዩ፣ ብትምህርቲ ማለት እዩ። ስጋዕ ናጽነት ተመሪቑ፣ ኣብዚ ቤት ትምህርቲ ኪነት ኣትዩ ናጽነት ተመሪቑ፣ ስፔሻሊስት ናይ ቶዮታን ማርቸድስን ኣሎ ማለት እዩ። እቲ ዝነኣሰ እውን ሕጂ ኣብ ምክልኻል ባህሊ ዋልታ ኣሎ። ኩሎም እቲ ሙዚቃ ኸዓ ንኹልና ዝተወረሰ እዩ። ምኽንያቱ እቲ ዝብለኪ ዘለኹ ዓቢ ምንኣሰይ ጊታር ሃርም፣ ክራር ሃርም፣ ይደርፍ። እቲ ምንኣሱ ደሳለ እውን ከምኡ። ደሳለሲ ዳርጋ ብ10 ኢዱ እዩ ዝሰርሕ። ሕጂ መካኒክ ይጸንሑ፣ ባዕሎም ዘጥረይዎ እዩ እዚ። ብጀካ እቲ በቲ ትምህርቲ ናይ ህዝባዊ ግንባር ዝተማህርዎ ባዕሎም ዘጥረይዎ ከዓ ነይሩ። ሕድ በልዎ። ብናቶም ፍሕትሕት ስጋዕ እቲ መንኣሰይ ቴሌቪዥን ይፈትሕ ነይሩ። ባዕሉ ዘምፅኦ፣ ባዕሉ ዘጥረየ ማለት እዩ። እቲ ምንኣሱ ዝብለክ ዘለኹ ከማን ናይ ከረን ጋራጅ መንግስቲ ነይሩ። እሱ ዘይገብሮ ነገር የለን። ሙዚቃ ስጋዕ ሕጂ ሙዚቃ ኣይተፈለየን። እዚ ንእሽተይ እውን ተወርዋሪ እዚ ነይሩ፣ ሙዚቀኛ እዩ፣ ጊታሪስት እዩ። ሕጂ ባህሊ ኣብዚ ምስ ዋልታ። ምስ ዋልታ ኣሎ። ሕጂ እሶም ብሰላም ኣትዮም፣ እቲ ሓደ ግን ኣብዚ እዋን እዚ ስዉእ እዩ ማለት እዩ። መንግስተ ሰማይ ኣዋርሶ። ኣሜን፣ ኣሜን። ሓራይ ክንቅጽል እስከ። ኩልኹም ስድራ ሙሉእ ኢኹም ኣብ ስነ ጥበብ ትነጥፉ ነይርኩም። እቲ ዘገርም ከኣ ስድራ ሙሉእ እናተቓለስኩም እዩ። ንስኺ ግን ብፍሉይ ኣብ ጉጅለ ባህሊ ተጠርኒፍኪ ትዓዪ ነይርኪ ኢኺ እሞ፣ ንሶም ከ ኣብ ምርኢታት ትራኸብሉ ኣጋጣሚ ነይሩ ዶ? ወይ ብንጡፍ ይዓዩ ነይሮም ዶ ኾኑ ኣብቲ ስነ ጥበብ? ኣብዚ ድሕሪ ናጽነት? እወ። ኣብ ገለገለ መርዓታት ናይ ቤተሰብ ድዩ፣ ኣነ እውን ገለ ደርፍታት ክሰርሕ ከለኹ፣ እዚ ንእሽተይ ሓወይ ሙዚቃ ክርመለይ ነይሩ። ኣብ ስቱድዮ ክመልእ ተኾይነ መልኣለይ። ከምኡ ኣነ እውን ኦርጋን ዘድልዮም እንድሕር ኮይኑ ኣብ ሕጂ እንዳደሓርና እንዳገደፍናዮ ከይድና እምበር፣ ኣብ ናይ መርዓ ቤተሰብ ኾን ቀረባ እንታይ ሽሙ ባዕልና ከምኡ ነጻውት ነይርና። ምኽንያቱ እቲ ዝብለኪ ዘለኹ ዝተሰውአ ብጣዕሚ እየ ክኢላ። ብድምጺ ድምጻዊ እዩ። ብሙዚቃ እሱ ደይትንክፍ ኣይነበረን። እዚኦም ከዓ ክልቲኦም ቤዝ፣ ክራር፣ ኦርጋን ይሃርሙ እዮም። ሕጅስ ኣይገደፍናዮን ነርና፣ ዋላ ኣብ ገዛና። ኣብ ገዛና ኩልና ነጻ ኢና። ሙዚቃ ዝሓዘ እቲ በቲ እንድሕር ሙዚቃ ሒዙ እቲ ሓደ በቲ ደርፍ፣ እቲ ሓደ ሙዚቃ ሃርም። እቲ ዝብለኪ ዘለኹ ኣማን ሓወይ ብጣዕሚ ዋላ ገጣማይ እዩ፣ ገለ ገለ ድርሰታት ዝደርሶ እውን ነይሩ። ሕጂ እቲ ስነ ጥበብ ሲ ኣብቲ ገዛናስ ኣትዩ እዩ። ኣብ ስድራ እዩ ደሎ። ኣትዩ እዎ፣ ከምኡ ኢኻ ትብል ሕጂ። ናብ ደቅኹም ዝሰገረ ኣሎ ዶ? ካብ ኩልኹም ናብ ደቅኹም ኣውሪስኩም ዶ? ኣብዚ እዋን እዚ ናብ በዓል መን ኣሎ? በዓል መን ሓደሽቲ ስነ ጥበባውያን ኣለውና ወይ ኣብቲ ሞያ ዝነጥፉ ደለዉ? ሕጂ ደቀይ ኣለዉ። ኣብቲ ዝቕጽል ናቶም ክስታይ እውን ክበኪ እየ። ደቀይ ስነ ጥበባውያን ኣለዉ ሕጂ። ግርም። ናይ ሰለስተ ወለዶ ታሪኽ ኢና ጽሙቕ እንዳበልና ምስ ናትኪ ኣላጊምና ንኸይድ ዘለና እሞ፣ ሕጂ ናብቲ ጉጅለ ባህሊ ባና ሓርነት ዝነበርክዮ እዋን እስከ ክመልሰኪ። ንምርኢት ኢልክን ኣብ ብዙሕ ቦታታት ትንቀሳቐሲ ነርኪ ኢኹም እሞ፣ ኣብ ዝሓለፈ እውን ኣዕሊልክናና ነርክን ኢኽን። ዳርጋ ኤርትራ ምልእቲ ኢኽን በጺሕክን፣ ክሳብ ኣዲስ ኣበባ ከይተረፈ ኢኽን ከይድክን ምርኢት ተርእያ ነርክን። ኣብዚ ኩሉ ናይ ዙረት ግዜኺ ብፍሉይ ዝሕጉሰኪ ዝነበረ ነገር እንታይ እዩ? ኣነ ብፍሉይ ዝሐጉሰኒ ዝነበረ መንገዲ 9 ሰዓት፣ መንገዲ 4 ሰዓት፣ መንገዲ 3 ሰዓት መመፂኦም ካብ ድፋዓት ኣብ ሓደ ቦታ ምርኢት ከነርኢ ከለና እሞ ምርኢት ሪኦም ንሕና ሞራል ኮይንናዮም፣ እሶም ንዓና ተስፋ ኮይኖምና ክኸዱ ከለዉ ኣብ ግንባራት ብጣዕሚ እቲ ዘሐጉሰኒ እሱ እዩ ንዓይ። ዋላ ኣብ ድሕሪ መስመር ይኹን ኣብ ገለ ነርኢ ደኣ እምበር እቲ ዝያዳ ንዕኦም ሞራል ክንህብ ኢልና ከይድናስ እሶም ከዓ ተስፋ ስኒቖምና መፁ። እቲ ዝገብርዎ ኣብ ልዕሌና ናይ ዓሽ ምባል ድዩ፣ ናይ ተስፋ ምሃብ ድዩ፣ ናይ ኣጆኽን ምባል ድዩ፣ ክንሕገዝ ከም ዘለና ከይተረፈ ይማየጡልና። ሕጂ ኣነ ብጣዕሚ እቲ ናቶም ሞራል ንዓይ፣ እቲ ኣነ ዝገብሮ ነበርኩ ብልዕሊኦም ሞራል ንሕና ማለት እዩ ባና ሓርነት፣ እሶም ከዓ ተስፋ ኮይኖምና እዮም። እዚ ሰኒቕና ኢና ንኸይድ ነርና። ናይ ብሓቂ ዳርጋ ድሕሪ 4 ወርሒ፣ 3 ወርሒ ንመለስ ምሽ ትኸዲ ኢኺ ዑደት። ናይ ብሓቂ ግን ድንጉየና ነይሩ። ምኽንያቱ ከምዚ ቀለብ ክትህብ ኢልካ መሻርፍ ትኸዶ፣ ከምኡ እዩ ዳርጋ መሻርፎም። ስንቂ ኢኽን ትዕድላ በቃ ነርካ። እሱ እዩ ኮይኑ ዝስማዓና ነይሩ። እቲ ዝዓበየ ሞሳኻ ንሱ እዩ። እዋ። ንህዝቢ ኣብታ ዝኸፍአት እዋኑ፣ ኣብታ ዝፀንከረት ህሞቱ ከተፀናንዖን ከተተባብዖን ከለኻ፣ ቃንዝኡ ኣረሲዕካ ከዓ፣ ናብቲ ዝቕፅል ኲናት ይኹን፣ ድፋዕ ይኹን ብሞራል ከም ድኣቱ ክትገብሮ ከለኻ፣ እታ ዝዓበየት ክትገብረሉ ትኽእል ንሳ እያ። ንሰብ ሞራል ይደካ ይዶ። ከም ጉጅለ ባህሊ ኣብቲ ግዜ ሰውራ ኣብ ዝነበረ እዋን ኣዝዩ ዓቢ ጽልዋ እዩ ነይርከን። ብፍላይ ከዓ ቀንዲ መንእሰይ፣ ብፍላይ መንእሰይ ኣብቲ ውዑይ ዕድመ ዝርከብ ደስርሖ ደቀሳቅሶ ሞራሉ እዩ። ኣብ ጸጋ ሞራሉ ኣብ ምህናጽ ከዓ ዓቢ እጃም ነይርክን እዩ። ኣብ ሓደ ቦታ ተደሪትክን እውን ኣይኮንክን ትሰርሓ ነይርክን፣ ኣብ ዝተፈላለየ ቦታታት ትኸዳ ነይርክን ኢኽን እሞ፣ ኣብዚ ኩሉ እዋን ብዙሕ ጸገማት ኣጓኒፍክን ክኸውን ይኽእል እዩ። እቲ ዝዓበየ ብድሆኽን ግን ንዓኽን እንታይ ነይሩ? ንስኺ ከዓ ከም ሂማን ኣባልታ ጉጅለ መሰረት። እወ፣ ንሕና ዝዓበየ ብድሆና ንብሎ ኣብ ዝኾነ ነገር ሽግር ኣይጋጥመናን እዩ። ኣብ ድፋዓት ክንከይድ ከለና ሓንቲ እቲ ዘጋጥመና ዝነበረ ድሕሪ መስመር ክንከይድ ከለና፣ ሕጂ ድሕሪ መስመር ሲ ብጣዕሚ ምስ ጸላኢ ተፋጢጦም ዝነብሩ ህዝቢ ነይሮም፣ ምስ ጸላኢ ተፋጢጦም ዝነብሩ ሰራዊት ነይሮምና። እዚ ሕጂ ንሕና ድሕሪ መስመር ምስ ከድና ኣብ በዓል መልቁ ዘጓንፈና ነይሩ ማለት እዩ። መልቁስ፣ ብዘይ ሓሶት ገለገለ ሰብ ህዝቢ የምልቆልካ እዩ። ንዓና ብኢድና ስጋዕ ብኢደን ሒዝኩም ኣምፅዎን ዝተባህለሉ እዋን ነይሩ። ጸላኢ ኣብ በዓል ጸላእ፣ ኣብ በዓል ዓረዛ፣ በዓል ማይ ድማ ነዚኤን ብኢዱ ሒዙ ዘምፅአ ተባሂሉስ ተገሊጹ ነይሩ። ሕጂ ንሕና ግን ኣብ ኣፍንጮም ከድና ማይ ድማ ርኢና። እዚ ባ መልቁይ። ሕጂ መልቁይ እቲ ሓደ ለይቲ ከነርኢ ስቴጅናን ገለመለን ምስ ዘርጋሕና ይመጽእ ኣሎ ጸላኢ ተባሂሉ ኣቋሪጽና ንሻምብቆ ተመሊስና ሓዲርና። ኣይገደፍናዮን ከዓ ንጽብሒቱ እውን ከድና። ምኽንያቱ ጥራሕ ሰራዊት ኣይኮነን ኣብኡ ዝርእየካ። 14፣ 15 ዓድታት ኣብ ሓደ ተኣኪቦም እዮም ዝርእዩ። እሞ ከዓ ብህርፋን ዝጽበይዎ እዩ። ነቲ ምርኢት እቲ ህዝቢ ብህርፋን ዝጽበዮ። ልክዕ ከምቲ ሰራዊት። ሕጂ ንሕና ከዓ መልቁ ኣርኤ ሓዲርና ንጽብሒቱ ማለት እዩ። እሱ ተመሊሱ እዩ ዘሎ። ማይላም መሊስና ድፋዕ ነይሩ። ነቲ ብክልተ ጎኒ ዝነበረ ድፋዕን ነቲ ዘይጠዓመ ህዝብን ከነርኢ ማይላም ምስ በጻሕና ምሸት እዩ ነይሩ። ኣጋጣሚ ብላዕሊ ዝመጸ ብበዓል ዓረዛ ማይ ድማ ዝመጸ ውሕጅን ጸላኢ በዚን ብክልተ ተኸቲርና። ኣብ መንጎ ጸላእን ኣብ መንጎ ውሕጅን ቆይምና። ሕጂ እቲ ሽዑኡ ዝነበረ እንታይ ሽሙ ህልው ኩነታት ናይቲ እዋን እንተ ክነግረኪ፣ ጸላኢ ምዃኑ ማካይን ድምፂ ንሰምዕ ኣለና። ምሳና ዝኸዱ ጎኒ ጎንና ንዝኾነ ነገር ክተሓጋገዙና ሚሊሻ ገለ ኸዱ ነይሮም ምሳና። ጸላኢ ምዃኑ ፈሊጥና። እንታይ ይገበር ጥራሕ እዩ ነይሩ ሽዑኡ። ዝኾነ ሰብ ከይደሃል ነብስኽን ፍሬሽ ግበርኦ፣ ዋላ ሓንቲ ጸገም የብልናን፣ ኣጆኹም ተባሃሂልና ነንሕድሕድና ኢኻ፣ ነንሕድሕድኪ ክትጸናንዒ፣ ውረዳ፣ ሽና፣ ገለ መለ ገለ እንዳበልና እንዳሰሓቕና። ግን እንተረኣናዮ እቲ ባና ለከ እቲ ጎቦታት ናይ ማይ ድማ ላዕሊ እዩ። ዳርጋ ቀሪበናና ከም ዘለዋ ርኢናዮ። ብድሕሪኡ ሕጂ ኣነ ፈጺመ ክርስዓ ዘይክእልሲ ኣደ ቆልዑት ነይረናና ምሳና። ኣደ ቆልዑት ምሳና እየን ንጓዓዛ ደቀን ሒዘን። ሕጂ እታ ቆልዓ በኻይት እያ ነይራ። ኣምና ሽማ ናራ እያ። ኣቲ በጃኽን ኢልናክን ዝኾነ ነገር ዋላ ብኣጋር ወይ ብገለ ከምኡ ዝመፀና ከይመፀና እንድዩ ድምፂ ከይስማዕ ናይታ ቆልዓ ብኻይት እያ፣ እታ ቆልዓ ብደይ መጠን ብኻይት። በጃኽን ኢልናክን ዋላ ዓቢስክን ቅተላ ኢላትና። ኣቃባጢርካ ነታ ቆልዓ ከም ብሓድሽ ኒሕና እስኪ ዝግበር ክንገብር ኣለና ተባሂሉ ምስ ተሰምዐ ብኔዎ ማለት እዩ ብመልቁ ኦራል ሒዞም መፂኦም ኦራል ገይሮም ኣውፂኦምና። ንሕና ወፂና ምስ ሓለፍና እቲ ውሕጅ ነቲ ናይ ፀላኢ ክስታይ ዓፂዎ። ነብስና ብኸምኡ ድሒና ንብለኪ። ኦራል ማለት ሕጂ ኦራል መኪና እዘን ዓበይቲ መካይን ናይ እንታይ ሽሙ እሳስ ኣብ ፍቆድኡ ዝሑፃ ይሕዘካ፣ ውሕጅ ይሕዘካ፣ ንኩሉ ትሓልፋ። ትስሕበካ ንኩሉ ትኽእል ማለት እዩ። ሕጂ ከምዚ ኢልና ወፂና። ሕጂ እዚ ኣጋጢሙና ብድሕሪኡ እውን ኣይገደፈና እንትኸምኡ ኣብ በዓል ዓዲ ቀይሕ ብትግራይ ጌርና ብበዓል ሸራሮ ጌርና ብበዓል ኣክሱም ገለመለ ጌርና ንሰናዕፈ ኣቲና። ሰናዕፈ ምስ ኣተና ምክንያቱ እዚ ድሕሪ መስመር እዩ ፀላእ ዘለዎ ከባቢ ከዓ ምርኢት ከነርኢ ዓዲ ቀይሕ ርኢና ሰናዕፈ ርኢና ኣብ በዓል ጾሮናን ገለን ገለን እቲ ፀላእ ዘይብሉ ከነርኢ እንዳተባሃለ ከሎ ኣብ ምርጋፅ ዝበሃል ቦታ ፈፂመ ዘይርስዓ ምርጋፅ ዝበሃል ቦታ እንዳወረድና ከለና ፈንጂ ተተኺሉና ነይሩ። እታ መኪና ናትና ኣይረኸበታን ብድሕሬና ትመፅእ ዝነበረት ንእሽተይ መኪና እታ ፈንጂ ሃሪምዋ። ሕጂ ምሸት ምርኢት ከነርኢ ስቴጅ ገለመለ እንዳተኸልና ከለና ቅኝት መፁ ኣለዎ ተባሂሉ። ቅኝት ሕጂ እዞም ኣብ ፀላኢ ዓስኪሮም ዝነበሩ ንሳቶም እዮም። ቅኝት መፁ ኣለዉ ተባሂሉ ቀንዲ ሓበርቲ ከዓ ንሳቶም እዮም ነይሮም። ሕጂ ጀማሂር እንታይ ንግበረን ተባሂሉ። ዋ፣ ንሕና ሓንቲ ፀገም የብልና፣ ናብ ዝኣተው ከምኡ ንኣቱ ኢና። ምክንያቱ ዝኣተው ኢና ከዓ ንኣቱ ፀገም እግሮም የብልና። ኢኸን ትስዕባ። ሕጂ እንታይ ንኸውን እሞ ደሓን ኣብዚኣ ኣላ ዓዲ ቁቤስ ትበሃል ዓዲ ኣብኣ ውሰድወን ተባሂሉ ኣብኣ ሰጊርና። ኣብኡ ምስ ሰገርና ሕጂ እታ መኪናና ምስ ንብረታ ምስ ገለ መሊኣ ዋላ ድላያ ትኹን ኣርሕቋ ካብአን። እዚ ግን ኣብ ቤተ ክርስቲያናት ዋላ ዝገይሉ ህዝቢ ክስታይ ገብር ኣብ ቤተ ክርስቲያን ይእተዋ ተባሂሉስ ኣብቲ ቀፅሪ ቤተ ክርስቲያን በፂሕና። ንሕና ዋላ ሓንቲ ኣይፍለጠናን እዩ። ገሊአን ስወርግ ደይሰምዕኦ ከማን ነይረን። ከምኡ ተባሂሉ ከም ደሎ ገለ መልስ ተረድአን። ምስ ተበልና ኣብቲ ቀፅሪ ቤተ ክርስቲያን ምስ በፃሕና ተመሊሱ ፀላኢ። ቅኝት ዝኾነ ነገር ምክልኻል ተገይሩ ድዩ ገለ ተመሊሱ። ተመሊሱ ተባሂሉ ነታ ምርጋፅ ትበሃል ዓዲ ኣርኢናያ። ኣርኢናያ ንፅብሒቱ ዓዲ ቁቤስ ኣርኢና ተመሊስና። ኣብኡ እውን ብዙሕ ዝገር ብዙሕ ዘረባ ንሰምዕ ነርና። ኣንስቲ ዝጉስጉስኦ ዘለዋ ኣንስቲ ኢና ንበሃል ነርና። እዘን ኣንስቲ ዝጉስጉሳ ዘለዋ ኣንስቲ እኳ እየን ከምዚ ዝገብራ ዘለዋ እንዳተባህለ እዮም ብስነ ስርዓት ስጋዕ ኣብ ኣጀንዳኦም የስፍርዎ ነይሮም። ከምዚ ከም መደብ ክተሓዛ። ከይተርእዩ ዝዓይነቱ። ሕጂ እዚ ኩሉ ከዓ ትሰምዒ ኢኺ፣ ምክንያቱ ፀላእን እቲ ዝነበርናዮ ከባብንሲ ሓደ እዩ ነይሩ። ድሕሪኡ ናይ ባፅዕ ዓመት ስለ ዝነበረ መርከብ ሰላም ከዓ ትኣቱ ስለ ዝነበረት ናብኡ ርክባ ተባሂሉ። መርከብ ሰላም ንሕና ኢና ተቐቢልናያ፣ ንሕና እንዳ 96 ባህልታት ኮይንና ኢና ተቐቢልናያ። ሕጂ እዚ ረእዮ በዓል ግንባር ጊንዳዕ ገለ መለስ ፀላእ ነይርዎ እዩ። ኣብኡ ርኢና፣ ኣብኡ ቀኒና፣ ዳርጋ ወሪሕና እዩ ዝበሃል ምርኢታት ኣርኢና ንሳሕል ተመሊስና። ብድሕሪኡ እዚ ናይ ናፅነት ኮይኑ ማለት እዩ። ሕጂ እግርና ዘይወይ ነጠበታስ ኣይነበረትን። ንዓይ እንታይ ዓይነይቲ ዓዲ ኢኺ ዘይትፈልጢ ነይርኪ ካብ ኤርትራ ተልክኒ፣ ፍልፍል ትበሃል ዓድን እዛ ጊንዳዕን ኣይፈልጠንን ነይረ። ናፅነት ምስ ኮነ ርእየ እምበር ንሕና ዘይኣተናዮ የለን። ኩሉ ዓድታት ኣቲና ኢና። በዓል ሱዳን ከምኡ ኣብ በዓል ከሰላ ምርኢት ኣርኢና። ከምኡ ዘጋጠመና ነገር እውን ነይሩ። ሕጂ ንሕና ዘይኣተናዮ ነገር ዓዲ ኣይነበረን ኣብ ኤርትራ። ኩሉ ኣቲናዮ ኢና። ኣድሚዕና ከዓ ንብል። ምክንያቱ ብዙሕ ፊድባክ ክወሃበና ነይሩ እዩ። ኣድሚዕና ኢና ንብል። ድሕሪ ናፅነት እውን ኣይገደፍናዮን። ድሕሪ ናፅነት እውን ን6 ወርሒ ዝኣክል ዜርና። ክንምለሶ ኢና ናይ እዋን ናፅነት ታሪክ። ጌና ክሳብ ሕጂ እውን ታሪክ ትሰርሓ ዘለኽን ክቡራት ኣዴታት ኢኽን እሞ ከባሃብኪ። ብስመይን ብስም ተዓዘብትን ክብረት ይሃበልና፣ የቐኒልና፣ ዕድመን ጥዕናን ይሃበልና እናበልና ናብቲ እዋን እየ ክመልሰኪ። ምስቲ ዘለና ግዜ እኳ ንኹሉ ታሪኽ ክንሓልፎ ቁሩብ ክብድ ይብል እንተኾነ፣ ወይ እውን ሕልፍ ሕልፍ ንብሎ ንህሉ ከይንህሉ ስክፍታ እንተሃለወኒ፣ ኣብዚ ናብቲ ብዙሕ ቦታታት ትቀሳቐሳሉ ዝነበርከን እዋን፣ ካብቲ ዝጎንፈክን ዝነበረ ፈተናታት ኣዝዩ ዘገርም፣ ክሳብ ወላዲት ትኣክል፣ ኣብ ዝሓለፈ እውን ጥቕስ ኣቢልክናላ ነርክን፣ ክሳብ ወላዲት ትኣክል ካብ ህይወት ብዙሓት ዝልከምሲ፣ ወላ እውን ውላደይ ትሕለፍ ትብለሉ እዋን እዩ ነይሩ እሞ፣ ካብዚ ወጻኢ ኸ ካልእ እስከ እንታይ ትዝክሪ? ብፍሉይ ንዓኺ እውን ኣብ ሕቶ ዘእተወኪ ጸገም ባህርያዊ ክኸውን ይኽእል፣ ወይ እውን ሎምስ ተታሒዝና ትብላላ ዝነበርክን ግዜ ተስፋ ቁርጽ ደበልክናላ? ኣነ ተስፋ ቆሪጽና ኣይፍለጠንን እዩ። ምኽንያቱ፣ ሓደ ከምዚ ዘይሰማዕካዮ ንዓኻ ዘይምልከት ኢኻ ትኸውን ሽዑ፣ እንድዒ ገለ ኣለዎ። ሕጂ፣ ብሂላት ነይሩ እንድዩ፣ ገለ ደኣ የብልዓኩም ኮይኑ እዩ እምበር ህዝባዊ ግንባር እስካዕ ክንድዚ ትጭክኑ ዝበሃል እኳ ነይሩ እዩ። ከምኡ እዩ ኸዓ፣ ሓቂ እዩ። በሊዕና ደይኮነሲ፣ እቲ ንበልዖ ዝነበርና ፖለቲካ፣ እቲ ንወሓጦ ዝነበርና ፍቕሪ፣ እቲ ካብ ኣነ ንስኻ ዝበሃል ዝነበረ ናይ ተጋደልትና፣ እሱ እዩ ኣብ ከምዚ ጽኒሕና። እሶም ካባና ይበልጹ ድዮም? ኣይበልጹን እዮም፣ ግን ብሉጻት ኮይኖም እሶም ተሰዊኦም፣ ብሉጻት ኮይኖም እሶም ተወጊኦም፣ ብሉጻት ኮይኖም እሶም ሰንኪሎም ይኸዱ ኣለዉ። ንስንክልንኡ ዝዛረብ ተዓንተወይ ዝበልኩ እኳ ኣነ ዝብል የለን። ሰንኪሉ ጥዋዕዋዕ ኢሉ ከለሲ፣ እቲ ሽዑ ስታይ ዝነበርናዮ ገለ መለ ገለ ኢሉ ይድዕለካ እምበር፣ ሽዑ ደጓነፈኒ፣ ኣነ እንድዒ ተወጊኡ ከምዚ ከምዚ ደጓነፈኒ ምሳይ እውን ኣሎ። ተወልደ ማህረምቲ ርእሲ ኣለዎ፣ ብጣዕሚ ኣብ ሕማቕ ኩነታት ዝበጽሓሉ እዋን ኣሎ። ኣነስ ከምዚ ኮይነ ዶ ይብልኒ፣ ንንግሆ ብድድ ኢሉ፣ ናበይ ኢኻ ትብልዮ? ክኸይድ። ስርሐይ። ስራሕ እንድየ፣ ከምዚ እንድየ ይብለኪ። እዚኦም ብተፈጥሮኦም ደኣ እምበር ገለ በሊዖም፣ ገለ በሊዖም ኣይኮኑን። ህዝባዊ ግንባር እዩ ኣብ ከምዚ ብጺሑና። ንሕና ህዝባዊ ግንባር ንዓና ብፍላይ ንሕና እንዳ ህዝቢ ተሰሪሕና ኢና። ካብ ነብሲ ወከፍ ዓድታት ድመጻና ኢና። ገሊኡ ካብ ከተማ ጭው ድበለ ከተማ ድወጸ ኣሎ፣ ዋላ ሓንቲ ዘይፈልጥ። ገሊኡ ካብ ጭው ድበለ ሃገረሰብ ዝወጸ ኣሎ። ገሊኡ ካብ ደሓን ዝኾነ ቦታታት ዝወጸ ኣሎ። ኩልና ሓንቲ ኮይና ኢና ግን ኣቲና። ኣነ ክስቶ ካብ ክስቶ ትበልጽ እያ፣ ክስቶ ካብ ክስቶ በልጽ እዩ ዝብሎ ዋላ ሓንቲ የብለይን። ሓደ ኢና ኮይና። ሕጂ፣ ጥዕይ ዝበለት ክዳን እንድሕር ሃልያትኪ ነታ ሓንቲ ትህብያ። ዝኾነ እንድሕር ሃልዩ እውን ከምኡ ትተሓጋገዝ። መሻርፍና ሓንቲ እንድዩ፣ ግን ነታ ሓንቲ ትተሓጋገዝሉ ኸዓ ኣብቲ ውሽጢ። ሕጂ ህዝባዊ ግንባር ዓቢ መምህር እዩ። ኣነ ብዝበለጸ መንግስቲ እዩ ነይሩ እንተኢለ፣ ጥቕስ ኣይብለሉን እየ። ብሓቂ መንግስቲ እዩ ነይሩ። ናይ ብሓቂ ይርዳእካ እዩ። ደረጃ ንቕሓትኩም እዩ እውን እዚ ዝገልጽ። ንኣብነት ማማ ሄማንሲ ኣብ ኣፍንጫ ጸላኢ ኮይና፣ ንሰርሕ ወይ ነጥቅዕ ነርና እንዳበልኪ፣ ኣብ ቀረባኹም ከተምልጡሉ ደይትኽእሉ፣ ብድሕረኹም ውሑጅ፣ ብየማንኩም ከኣ ንሱ እንዳርከበኩም ክትሃድሙሉ ኣብ ደይትኽእሉ ግዜ እንዳሃለኹምሲ ተስፋ ኣይንቖርጽን ኢና ነርና። ንምንታይ እሞ ኩሉ ግዜ ምስ ሞራልና ኢና ነርና ክትብሉ። እኳ ደኣ ተገምጢልክን ከም ስነ ጥበባውያን መጠን ንኻልኦት ኢኽን ተስፋ ትህባ ነርክን እሞ፣ እዚ ኸኣ እቲ ዝነበረኩም ናይ ክሓልፍ እዩ መንፈስ ወይ ከኣ ናይ ደረጃ ንቕሓት እዩ ዘርኢ። ክቡራትን ክቡራንን ተኸታተልትና፣ መደብ ከመይ ኣሎ? እዚ ካብ ባሕሪ ብጭልፋ ዝኾነ ታሪኽና፣ ታሪኽ ናይ ማማ ሂማ ኢና ንዕለል ዘለና እሞ፣ ርእይቶኹም እንታይ እዩ? ካልእ ተመሳሳሊ ታሪኽ ኣለዎም ትብልዎም፣ ዓበይቲ ወለድና ወይ እውን ብዙሕ ታሪኽ ዘሕለፉ እዮም ትብልዎም ተጋደልቲ ይኹኑ፣ ሓፋሽ ውድባት ይኹኑ፣ ተምሃሮ ቤት ትምህርቲ ሰውራ ይኹኑ፣ ኣለዎም ትብሉ እንተኾይንኩም ኣብ ኮመንት ጥቀሱልና። ንሕና ድማ ብዓቕምና ከምዚ ዓይነት ታሪኽ ናባኹም ከነብል ክንጽዕር ኢና። ማማ ሂማን ምስ ከምዚ ክትዕለልና ጸንሐት፣ ምስ ስድራ ቤታ ናብ ቤት ትምህርቲ ሰውራ ወይ ከዓ ናብ ሳሕል ዝተሓወሰት እያ። ምስ ኩሎም ኣሕዋታ፣ ምስ ኣቦኣ፣ ምስ ኣዲኣ ኣብቲ ቃልሲ ዝነበረት እያ። ንሳ እውን ካብ ስድራ ኣይሓመቐትን፣ ኣብ መደበር ሰሎሙና ናብ ዝተፈላለየ ቦታታት ናይ ኤርትራ እንዳኸደት፣ ታሪኽ ትሰርሕ ዝነበረት እያ። ከም ስነ ጥበባዊት ምዃና መጠን ድማ ንሞራል ህዝቢ፣ ንሞራል ተጋደልቲ፣ ንሞራል ውጉኣትን፣ እቶም ኣብኡ ሽዑ ዝነበሩ ሕሙማትን እያ ተተባብዕ ነይራ። ካብቲ ኣደናቒ ዝገብሮ ባህሪ ናይ በዓል ማማ ሂማን ምስ ኩሎም ብጾታ ድማ ኣብቲ ኣዝዩ ተስፋ ከቑርጽ እዩ ትብለሉ እዋን እውን ተስፋ ከይቆረጻ እየን፣ ንሞራል ንህዝቢ ንኹሉ ዝሰርሓ ነይረን። ታሪኻ ገና ቀጻሊ እዩ ዘሎ። ሕጂ እውን ንምሉእ መደብ ምሳና ጽንሑ። ማማ ሂማን፣ ናትኪ ታሪኽ ውጽኢት ናይ ስድራኺ፣ ናይ ህዝባዊ ግንባር፣ ናይ ብጾትኪ እንኮላይ እሞ ናብ ናይ ወላዲኺ እስከ ክንምለስ። ታሪኽኪ፣ ታሪኽ ኣዴኺ፣ ታሪኽ ኣቦኺ፣ ታሪኽ ውጽኢት ናይ ኩሎም ብጾትክን መጋድልትኽን እዩ እሞ ብሓፈሻ ብዛዕባ ኣቦኺ ከስከ ኣዕልልና፣ ታሪኽ ኣቦኺ። ኣቦይ ከመይ ነይሩ መሲልኪ? ኣብዚ ግንባር ናይ ኣስመራ ዓዲ ያዕቆብ እዩ ነይሩ። ምስ 8-2 እዩ ነይሩ። ብድሕሪኡ ብድሕሪ መውጋእቱ ኣብኡ ተመሊሱ ማለት እዩ። ካልኣይ ግዜ ርእሱ ተሃሪሙ። ርእሱ ምስ ተሃረመ ካብ ዳዕሮ ከምቲ እሱ ዝሕብረና ማለት እዩ፣ ካብ ዳዕሮ ንቶከር ኣምፂኦሞም ነቶም ውጉኣት። ሕጂ ገለገለ ሰባት ምስኡ ተወጊኦም ነበሩ፣ ከማን ኣስማቶም ጠቕሰልና ነይሩ። ኣብኡ ምስ መፁ ፀላኢ ብጎኒ ነታ ቦታ ሒዝዋ። ነታ ቦታ ምስ ሓዛ ኣቦይ ተማሪኹ። ምስ ሰለስተ ተጋደልቲ ገለ ማለት እዩ። ምስ ተማረኸ ንሕና ከም ዝተማረኸ ይንፈልጥን ኢና፣ ጥራሕ ኣብ ገድሊ ኣሎ ኢና ንብል ነርና። ኣነ ስጋዕ ሓደ ግዜ ሓደ ሰብ መፂኡ ኣደይ ኣበባ ኢልዋ፣ ይሄ ኣቦይ ኣብሲ ኣብ ፖርት ሱዳን ምስዞም ዝተሃረሙ፣ ርእሱ እንዲ ተሃሪሙ ነይሩ፣ ምስቶም ዝተሃረሙ ኣብ ፖርት ሱዳን ኣብኡ ድሃዩ ዘይትገብርኻ ኢልዋ። ሕጂ ኣደይ ንዓይ ሂማን ኢላትኒ፣ ይሄ ኣነስ ከምዚ ከም ሰሚዐ ኢላትኒ። ኣነ ኣቦይ ብጣዕሚ እየ ዝፈቱ። ፖርት ሱዳን እታ ዝበላ መዓልቲ ንፅብሒቱ ኣብ ማሕበራዊ ጉዳይ ሓቲተ ፖርት ሱዳን ከይደ። ፖርት ሱዳን ከይደ ከምዚ ዝተወግአሎ ድዩ ይበልኩ ገለ ይበልኩ፣ እቶም ዝነበሩ ስንኩላን ገለመለ ገለገለ ርእየዮም። ሓደ ወዲ ዓድና ነይሩ፣ ንዕኡ ንእሽተይ ተንፊሰሉ ከምዚ እየ ኢልዮ። ድሓር ኖ ኖ የለን ኣብዚ ሓሶት እዩ ከምኡ ኢሎምና ኢልክን ኣይትደሃላ፣ ኣብቲ ዘለዎ ክመፅእ እዩ ኢሉና። ብድሕሪኡ ኣደይ ኣሕዋተይ ኣለዋ ንክልተ፣ ከም ኣሕዋትን ከም ወላዲትን ዝፈልጠን ከዓ ብጣዕሚ እየ ዝፈትወን። ሓንቲ ሓፍተይ ኣሜሪካ ኣላ፣ እታ ዓባይ፣ እታ ንእሽተይ ዒላ በርዕዳ ኣላ። ምዕባይ ምዕባይ ማለት እዩ። ሕጂ እሳ ክርእየኩም ምፁኒ ኢላ መልእኽቲ ትልእኽ ንሳሕል። ምክንያቱ ንሱዳን ኣቲኺ ስድራኺ ረኺብኪ ትመፂ፣ ናፅነት እዩ ነይሩና በቃ። ሕጂ ኣደይ ትኸይድ፣ ነቲ ንእሽተይ ሓወይ ሒዛቶ ትኸይድ ማለት እዩ። ምስ ከደት ኩነታት ኣቦይ ኣብኡ ትፈልጥ። እዛ ዓባይ ሓፍተይ ኣዲስ ኣበባ ስለ ዝነበረት ነቦይ ካብቲ ዝነበሮ ምስ ወፀ ኣዲስ ኣበባ ወሲዳቶ። ግን ቅልውልው ኢሉ፣ ምክንያቱ ብዘይ ደቁ ክነብር ዘይክእል እዩ። ዓንተወይ ነጊረኪ እየ። እንኳይ ዶ ክነብርሲ መኣዲ ኣቦይ ተፀቢዩና እዩ ዝበልዕ፣ ፈቃር እዩ። ሕጂ መፂና ብዝኾነ ከምዚ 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 ኮይኑ ምስ በለታ፣ ሕጂ ቤሎ ኢላታ። ሕጂ ዶ ኣዲስ ኣበባ ኣሎ ኢላታ። ኣደይ ንዓና ኣብ ሳሕል ህሮርማ ዘይንፈልጦ ውሪድናስ ኣዲስ ኣበባ ተመሊሱ ኢላታ። ሕጂ ኣደይ ተራእያ ትዛረብ፣ ከምዚ ክስታ ሕብእብእ ገለነ የለን። ደሓር እዋእ በሉ ደሓነይ ኢላ ሂማን ኢላትኒ። ኣቦ ኣብቲ ዝነበሮ ዓዲ እንዲ ተመሊሱ ኢላትኒ። መን ኢልኪ ኢለያ። ምስ ሓፍቲ ከሎ ምስ ሃንሱ ፅቡቕ እንታይ እቲ ፀገሙ እኳ ዘይፈለጥክ ትደይየና ገለ ኢለያ። ብድሕሪኡ ፀገሙ ሓደ ንዕኡ ዝፈልጥ ፖሊስ ዝነበረ ይነግራ ማለት እዩ። ከምዚ ከምዚ ተማሪኹ ይብላ። ብሓንሳብ እዮም ነይሮም፣ ዳርጋ ዝበዝሑ እቶም ፖሊስ ኣብ ሓደ ቦታ እዮም ነይሮም። ድሕሪኡ ንሕና ተረጋጊእና ናፅነት ኮይኑ ኣነ ቀልጢፍና ኣይኣተናን ካብ ሳሕል። ናፅነት ምስ ኮነ ነቦይ ክርኢ ጥራሕ ይህንጠ ነይረ። ናፅነት ሲ እንታይ እያ ከመይ እያ ገለ ዘይኮነስ ኣቦይ ሲ መዓስ ይሪኦ። ስጋዕ ኣብዚ መንገዲ ሓጋዝ ብቁርደት ገይረ ሓደ ወደሞይ ምስኡ ኮይና ክንመፅእ እሞኒ ኣብ ሓጋዝ ክንፅበዮ ከምዚ ሕልፍ ኢልካስ ምፅእ ዝብለካ ከምኡ እዩ በቃ ኮይኑ ዝስምዓኒ ነይሩ። ቀፃሊ ደብዳቤ ሰድሉ ህላውነቱ ምእንቲ ከረጋግፀለይ ስኾታ ይገብር። እዚኣ ስእሊ ምሽ ሰዲደ ኣለኹ፣ ደብዳቤ ሰዲደ ኣለኹ። ነታ ናተይ ስእልን ናቱ ስእልን ነታ ደብዳቤን ከም ዝበፅሓቶ ኮፒ ገይሩ ይሰደለይ። በቲ ሓደ ወገን የቕብፀኒ ኣሎ፣ በቲ ሓደ ወገን ከዓ የተኣማምን። ብደሓኑ ኢልኪ። ሕጂ ከምኡ ምስ ኮነ ኦሮማይ እሞ ኢለ ዳርጋ ዋላ ተሸለል ተዘይበልክዎ ኣብ ልበይ ቀፃሊ ኣሎ ስእሉ ክርኢ እየ ድውዕል። ኣነ ጓል እያ ኣቢለ እየ ዝፍክር። መን ኣቦ ደይብሉ፣ ኣቦ ደይብሉ ተሓናቕ ትብለኒ ደይ። ንስኺ ከማን ኣቦ ይብልክን ባዕልኺ ትፈልጢ ይብላ። ምክንያቱ ብጣዕሚ እየ ነቦይ ዝፈትዎ። ሕጂ ብድሕሪኡ ከምዚ ዝብለኪ ናፅነት ምስ ኮነ ግን ኣቦይ ረኺበዮ። ሕጂ ኣብኡ ኣቦይ ተኣሲሩ ፀኒሑኒ። ዝያዳ ዘፀለለኒ ኣሎ ዝበሃል ናይ ህዝባዊ ግንባር ኦፊስ ኣትየዮ። እንታይ እዩ ፀገሙ? ስጋዕ ሽዑ እዋን ፀገሙ ኣይተፈለጠን ነይሩ። ምክንያቱ ነይሮም ላኽማ ልክም ዘብሉኻ መንእሰያት ከረን ግን ኣነ ብጣዕሚ ከመስግኖም ዝደሊ ስጋዕ ሕጂ ዋላ በስማቶም እንተገለፅክዎም እኳ ክስታይ ዘይገብሩ ኣጆኺ። ምክንያቱ ኣቦኺ ካብቶም ፍሉያት ኣቦታት እዩ ነይሩ። ሕጂ ትግረ ይፈልጥኒ እንተ ደኣ ሎሚ ምሸት ክወፍሩ ኮይኖም ኣብቲ ከረን ፋሕ ክብሉ ከምዚ ገለገለ ክርእዩ ሰብ ዕጨይ ማፃ ምህለዩ እስከ ይብል እንዳሓለፈ እኮ እዩ። ሕጂ እሶም ከዓ ፈሊጠሞ ምሽ ኣለዉ እቶም ሰብ ዕጨይ እሶም እዮም እቶም ሰብ በትሪ ሰብ ዕንጨይቲ ኣትዮም ኣለዉ ገለ ማለት እዩ። ይእለዩ ንሕና ተኣማሚንና በቦ ክንዛረብ ንኽእል ሰባት ኢና። ኣጆኺ ስኽፋ ይበልኪ ኢሎምኒ። ብድሕሪኡ ፅዒረ ዋላ እውን ናይ ጥሮታ ገንዘብ ከም ዝወሃቦ ተገይሩ ንስድራና ክወሃበና ኣብ ከምዚ ከለኹ ኣቦይ ወፂኡ። ኣቦይ ምስ ወፀ ኣብ ሰንበል እዩ ነይሩ ዋሕስ ኣምፁ ምስ በሉኒ። ሕጂ እቲ ዋሕስ ገለ ኣነ ሓቂ ዘረባ ብዙሕ ፍልጠት ከምኡታት ኣይነበረንን። እንታይ እየ ክገብር እንታይ እዮም ዝብሉ ዘለዉ ኢለ ሕጂ ጎረቤተይ ነይሩ ኣሎ ከማን መስፍን ሽሞ መስፍን ኢለ ኣቦይ ክወፅእ ዋሕስ ኣምፂ ኢሎምኒ። እዋይ እሞ ኣለዉ ክንዲ ኣሕዋት ክን በዓል ዘርኦም ዶ ነገር እዮም ብለኒ። ወዲ ሓወቦይ ነይሩ ገራጅ ዘለዎ ንዑ መፅአ ነግሮ ኣቦይ ይወፅእ ብዋሕስ ማለት እዩ። ድሓር ሓንቲ እንታይ ኢሉኒ ነይሩ ተኣሲሩ ከሎ ራኺቦምኒ ነይሮም። ኣጆኺ ዝገደፍኩልኩም ደም የብለይን እዛ ንዓይ ኣሲራትኒ ዘላ ስጋዕ ሕጂ ስለ ዘይፈለጥኳ ከይትስከፍ ባይ ዋላ እንተመይተ እውን ንዓኹም ዝገደፍክዎ ደም የብለይን ኢልና ነይሩ እዩ። ዳሕራይ መቸም ሓጎስ ኮይኑ ብጣዕሚ ተሓጒሰ። ኣነ ኣብ መንጎ ኣደይን ኣቦይን ዝገበርክዎ ነገር እውን ሽዑ ነይሩ ክስሕቐኪ ንሓትነታተይን ንሓቦታተይን ነጊረ እዮም ኣቐዲመ። እዚኦም ደቂ ሓወቦይ ኣብ ዘለዉ ከዓ ኩሎም ትሕዝቶኦም ሒዞም ገሊኦም በጊዕ ሓሪዶም ዋላ ሒዝናዮ ንኸይድ ተባሂሉ ብጣዕሚ ኣቦይ ይፍቱ ብስድርኡ። ስጋዕ እዛ ዝመውት ስጋዕ ሕጂ ሓላፍነት ናይ ደቂ ሓዉ ናይ ደቂ ሓፍቱ ስጋዕ ኣብቲ እንዳደይ እውን ውሽጢ ኣትዮ ክስታይ ዝገብር ነበረ እዩ። ብጣዕሚ እዮም ዝፈትዎ። ሕጂ እዋዕ ኣቦኸ ኣብ ድላይ ነይሩስ ሕጂ ክመፅእ ገለመለ ኢላትኒ። ኣቦይ ተፈቲሑሲ ኣይተሓጎስክን? ሕጂ ከምኡ ዕሚም ትብለኺ ኢለያ ንሓንቲ ዓባይ ሓፍታ ነይራ ሓትነ ኢለያ። እንተ ደኣ ኣቦይ ኣብዛ ገዛ ይኣትውን ኢላትኒ ደይ ክፍታሕ እየ እንተ ኢላትኒ ኣነ ዳርጋ ቆልዓ እየ። ክፍታሕ እየ እንተ ኢላትኒ ኣነ ገፃኒ ብዝማፃ ነይሩ እያ ኢለ ብጣዕሚ እየ ምሽርፍቶ። ፍቕሪ ናይ ኣቦ ሕጂ እዩ። እሳ ዕሚሚም ኢላትልና ገለመለ ተቐዳዲሞም ሕጂ እቶም ስድራ ኩሎም ዝተኣከቡ ኣቦይ መፂኡ ኮፍ ምስ በለ ሓቃ እያ ዋላ ከም ዕንጨይቲ ኣብዚ ሰጋጌራ እምኒ ዳ ተውድቐለይ እምበር ኣነስ ምስ ደቀይን ምስ ሓዳረይን ኢሉ ስብር ኣቢልዋ። ድሓር ዕሚሚም ኢላ እሂ እንታይ ደሊኺ ትደልዮ ንዓይ ሕተቲ። ኣነ ንስድራይ ስጋ ሕጂ ኣላይ ስድራ እየ ነይረ። ትደልዮ ንዓይ ሕተትኒ። ኣቦይ ግን ካብዚኣ ፈከት ዝብለላ ምኽንያት የለን ኢለ ፈቃሪው ከምዚ ዝብለኪ ስጋዕ እዛ ሰዓት እዚኣ ስጋዕታ ዝሞቱ ማለት እዩ። ኣቦይ ኣብ ገዝኡ ምስ ሓዳሩ ምስ ኪዳኑ ምስ ደቁ ብሕማም ምኽንያት መይቱ። ዕቤት እዩ፣ ሕማም ኣሎ፣ ዕቤት ኣሎ። ስጋዕታ ሰዓት ሞቱ ቆልዓ ገድፈልኩም ኣለኹ እንዳበለና ነደይ መይቱ። ብድሕሪት ቆልዓ ገድፈልኩም ኣለኹ ሞ ተጠንቀቑ። ስጋዕ ክንደይ ፍቑራት ነይሮም ከዓ ብኡ ክስታይ ንገብር ማለት እዩ። ዓብ ታሪክ እዩ፣ ዘገርም እዩ። ክቡራትን ክቡራን ተኸታተልትና በዚ ኣዝዩ ገፊሕ ኣዝዩ ኣገራሚ ኣስደማሚ ዝኾነ ታሪክ ትግረሙን ትመሃሮን ክትህልዉ ተስፋ እናገበርና ካብቲ ኣዝዩ ዘደንቐካ ነገር ኣብቲ መጀመርታ መደብና እኳ ጠቒስናዮ ኢና። ወይዘሮ ሂማን ምስ ኣሕዋታን ኣዲኣን ናብ ሜዳ ወይ ከዓ ናብ ሰውራ ቀን ዝተሓወሳሉ ምኽንያት ምስ ኣቦአን ንክኾና ወይ ከዓ ጎኒ ኣቦአን ኮይነን ንክቃለሳ እዩ ነይሩ። ህይወት ግን ከምቲ ዝሓሰብካዮ ዘይኮነ ከምቲ ዝኾነትልካ እዩ ዝንበር። ኣቦአን ብዝተፈላለየ ምኽንያት ቀንኻ ተማሪኹ ናብ ካልእ ቦታ ምስ ከደ ገዲፍዎን እዩ። ንሰን እየን በይነን ነቲ ቃልሲ ቀፂለንኦ። ገዲፍዎን ካብ ከደ ግን ነቲ ቃልሲ እውን ምስ ኣሕዋታን ምስ ኣዲኣን ኣየቋረፅኦን። እኳ ደኣ ልዕሊ እቲ ዝሓሰብኦ ጀጋኑ ኮይነን። ምኽንያቱ ኣብ መጀመርታ ናይ ገሊ ወኒ ሃልይዎን ወይ ከዓ ነቒሐን ተረዲእዎን ኣይኮናን ናብ ሜዳ ተሓዊሰን። እሰን ነቲ ካብ ስድረአን ንኸይተርፋ ካብቲ ኩነታት ንኽሃድማ እዩ ነይሩ። ከምቲ ዝበልናዮ ግን ኣብ ኲናትን ኣብ ውግእን ምስ ኣተዋ ንሰን እውን ልዕሊ ሰበን በሊሐን እየን። እዚ ከዓ ካብቲ ኣዝዩ ዝሕብነና ታሪኽና ኢና እሞ ዕድመን ጥዕናን ይሃበልና እስከ። ኣሜን ኣሜን ንኹልና። ካብቲ ብዙሕ ገልጠምጠም ናይ ሓዳር እዩ እዚ። ሓዳር ትፍትኖ፣ ፍቕሪ ትፍተኖ፣ ሃገርስ ኩሉ እያ ትሓትት፣ መንእሰይ ትሓትት፣ ህይወት ትሓትት እያ እሞ ካብቲ ብዙሕ ትሓቶ ኢኻ እዚ። መደብና ናብ ምዝዛምና ገጽና ኢና። ይቕሬታ ንውሕ ዝበለ ግዜ እውን ሒዝናኪ ኢና። ፍቓደኛ እንተኾይንኪ ግን ክትበጽና ከለኺ ወላ ኣብ ዝሓለፈ እዋን እውን ቁርበን ጥቕስ ኣቢለና ነይረን እሞ ምርኩስ ሒዝኪ ርእየኪ ነይረ እሞ እዚ ስንክልና ናይ ኲናት ድዩ ነይሩ ወይሲ ካልእ ሕማም ምኽንያት እዩ? ፍቓደኛ እንተኾይንኪ። እዚ ስንክልና እዚ ሕጂ እዩ 90 96 ቁሩብ ናይ መላግቦ ጸገም ገይረ ብኢደይ በዚ ኢዳወይ ጀሚሩኒ ነይሩ። ብድሕሪኡ ግን እንዳቐጸለ ኣብ ኣብራኸይ መጺኡ ማለት እዩ። ሕጂ ዝያዳ ኣብ ኣብራኸይ ዝሓዘኒ ዳርጋ ቅድሚ 5 ዓመት ኣቢሉ እዩ። ሕጂ ግን ናይ መላግቦ ጸገም ኣብ ኩሉ፣ ኣብ መላግቦ ዝኾነት ቦታ ዋላ ሓንሳብ ኣብዚ ኣጻብዕተይ ይመጸኒ፣ ሓንሳብ ሒዘዮ ዝጸናሕኩ ይመልቕ፣ ሓንሳብ ረጊጸ ክብል ከለኹ የብለኒ። ሕጂ ቁሩብ እታ ምርኩስ ምግባርሲ ምርኩስ ብዙሕ ዘድልየኒ እውን ኣይኮነን። ካልእ እውን ኣለዎ ርእሲኡ ግጅፊ ኣለና ለኪሞምና እዮም ስድራና። ሕጂ እቲ ግጅፊ እውን ሕግዞ ኣሎ ማለት እዩ ነቲ ሕማም። ሕጂ እቲ ናይ መላግቦ ጸገም እዩ ከምኡ ገይሩኒ ዘሎ። ዝያዳ የማነይቲ ብርከይ ህሲቲ እያ። እዚ ጸጋመይቲ ብምንኩበይ የማነይቲ ብርከይ እዚኣ እተን ቀንዲ እየን። እቲ ካልእ ግን ባዕሉ ይመጽእ ሕበጥ። ሕጂ እኒሄለኪ ባዕሉ ይመጽእ ሰዓታት ባዕሉ ኮፍ ካብዚኣ ንታሕቲ ሰዓታት ናይ ምሸት ልክዕ ከምዚ ብመደብ ዝመጸካ ዘሎ እዩ ዝመስል። ሕጂ ናይ መላግቦ ጸገም እዩ። ደሓን ኢኻ። ኣነ ሓይሽ ካብ ካልኦት። ናይ ብሓቂ ምሕረት የውርድ። ኣሜን ኣሜን። ከምዛ ዘለኻያ ምስ ሞራልክን ምስ ደሓን እየ ደሓን እየ። ጥዕናህን ከዓ ዕድመን ጥዕናን። ኣይረኣኽንን ዲኺ ብቐዳማይ ክዘልል ከሎ? ገሪምኒ እንድዩ። እሱ እዩ ከዓ ረሲዕኒ። ሓሲበ ሓሲበ ሕጂ ምርኩስ ክብቲያ ተጸጊዓ ምስ ረኣኽዋ ተመሊሰ እንድሕሪ። ደሓን እየ። ኣነ እውን ኣይፈትዋን እየ። ግን ቁሩብ ሸብረኽ ከይብል ፍለዮ፣ ኣብራኽሲ ፍለዮ ኢሉኒ ነይሩ ዶክተር ሰለሙን። ሕጂ ሸብረኽ ከይብል ከዓ ኣለና ሓደ ሓደ ግዜ ብስርዓት ከምዚ ዝመለቖት ትዘብል ትወፅእ ዘላ ኮይና እያ ትስምዓኒ። ከምኡ ስለ ዘለኒ እምበር ደሓን እየ፣ ይመስገን ኣምላኽ። ማማ ሄማን ኣዝዩ ሰፊሕ ዝኾነ ታሪኽ እዩ ነይሩ። ብዓቕምና ንሕና እውን ነቲ ገለ ክፋሉ ጥራይና ክንድህስሶ ፈቲና እምበር፣ ድሕሪ ናጽነት እውን ንስኺ ካብ ሜዳ መጺኺ፣ ካልእ ሰብ ተመስሪሕኪ መጺኺ፣ ህይወትኪ ጌርኪ፣ ደቅኺ ኣብ ምዕባይ ትርከቢ ኣደን ወላዲትን እንኮላ ኢኺ እሞ፣ ነዚ ኣብ ካልእ እዋን መደብ ፈሊና፣ ኣብነታውያን ሰብ ሓዳር ትብል መደብ እውን ኣላትና። ነቲ ሓዳር ፍቕሪ፣ ናይ ህይወት ክምለጠቐን እትገልጽ መደብ ኣብኡ ከነቃልዖ ወይ ኣብኡ ከነምጽኦ ተስፋ ንገብር። ንሕጂ ግን በዚ ናይ ታሪኻውን ሰውራውን ቃልስኺ ክንዛዝሞ። እዛ ብኩሉ ወገና ፋሕፋሕ ኢላ ናብ ሳሕል ዝወረደ ስድራ ቤት ኣብዚ ሕጂ እዋን ኣብ ከመይ ኩነታት ኣላ? ኣብ ከመይ ምጥርናፍ ኣላ? እወ፣ ኣብ ኣሕዋተይ እቲ ሓደ እቲ ምንኣሰይ ኣብዚ ቀረባ እዋን ተሰዊኡ፣ ቅድሚ ኣቦይ ማለት እዩ። እቲ ሓደ ሓወይ እውን ቁሩብ ሕጂ ብናይ ውላድ ምኽንያት ጌሹ ኣሎ እምበር ናይ ሓይሊ ምድሪ እዩ ነይሩ። እዚ ንእሽተይ ሓወይ ከዓ ከምዚ ዝበልኩኺ ኣብዚ ባህሊ ዋልታ ኣሎ። ኣደይ እውን ምስ ሓወይ ኣላ ዓዲ ኣቤቶ። ግርም። እዚ ታሪኽ ናብ ደቅኹምን ደቂ ደቅኹምን ክሰግር ኣዚና ኢና ንደሊ። ብጣዕሚ ብጣዕሚ ሰጊሩ እዩ ዳርጋ። ምኽንያቱ ብክልተ ወገን ደቀይ እኮ ሓቂ ዘረባ ኣብቲ ቀጻሊ ደኣ ክነግረኪ እምበር ብክልተ ወገንሲ ጸኒሕዎም እዩ። እቶም ስድራ እንዳቦኦም ከምኡ እዮም። ስድራይ እውን ኣነ ከም ኣተዓባብያ ናተይ ገይረ እየ ደቀይ የዕብየ እየ ዝብል። ከምዚ ዝገለጽክልና ኣዝዩ ብዙሕ ክንድህስሶ ዘለና ታሪኽ እዩ። ተመሊስና እውን እዚ ናይ ድሕሪ ናጽነት ጉዕዞኺ ንሓዳርኪ ኣተዓባብያ ደቅኺ ዝምልከት ኣብ ድመጽእ መደብ ከነምጽኦ ኢና። ናይ ሽዑ እዋን ሰባት ይግበረና ተቋጺርኩም ኣይበለና ክንምለሶ ኢና። ኣብዚ ዝጸንሐ ዕላልና ናብቲ ዝሓለፈ እዋን ደልዓልናዮን ግን ዝበዝሕ ዕላልኪ ስድራ ቤታዊ ፍቕሪ ዘማእከለ እዩ። ስድራ ቤት ብጾት መሓዞት ዘጠቓለለ እዩ እሞ ከም ሕብረተሰብ እውን ዝውክለና ባህርስ እዚ እዩ። ስለዚ ኣብ መወዳእታ መደብና ንክቡራት ተዓዘብትናን ንዓናን እንታይ ለበዋ ወይ ከዓ እንታይ ምኽሪ ትህብና ከም ኣደ፣ ከም ስነ ጥበበኛ፣ ከም ሓርበኛ መጠን? እወ፣ ኣነ ኣደ ሓርበኛ ኢልኩም ኣብዚ ንዓይ ምቕራብኩም ብጣዕሚ እየ ድሕጎስ፣ ብጣዕሚ እየ ደኽብር፣ ክብሪ ሃብኩም። እቲ ኣነ ክገልጾ ዝግብኣኒ ኸዓ ምናልባሽ ኣውሒደዮ ድየ፣ ኣብዚሐዮ ድየ፣ ክኢለዮ ድየ፣ ከምዚ ምቕባልኩም ብጣዕሚ እየ ደመስግነኩም። ብዛዕባ ናይ ኣብ ስድራ ቤት፣ ፍቕሪ ስድራ ቤት ክትብል ከለኻ ግን ሓደ ገዛ መሰረቱ ወላዲ እዩ። መሰረት ናይቲ ገዛ ወላዲ እዩ። ብድሕሪኡ እዩ እቲ ውላድ። ውላድ እውን ናቱ ተራ ኣለዎ። ሕጂ ኣቦን ኣደን እንተ ደኣ ነቲ ውላዶም ከምቲ ዝደልይዎ ገይሮም ኣዕብዮሞ፣ እሱ ኸዓ ተቐቢሉ ንዕኡ ከምቲ እሶም ዝደልይዎ ኮይኑ እዩ ክነብረሎም ዝኽእል። ሕጂ ንሕና ግን ኣብ ኣተዓባብያና ፋሕፋሕ ዘይብሉ፣ ምኽንያቱ ኣብ ሓንቲ ስድራ ቤት ምግርጫው ዘየለ ኣይኮነን፣ ካልእ ሰሓቦ ጉተቶ ዘምጽእ ነገር ዘየለ ኣይኮነን። እንተተኸኣኢልካ ግን እዚ ትበጽሖ ኢኻ። ዘይብጻሕ ነገር የለን። ሕጂ ኣነ ነዞም መንእሰያት ደቅና ዘለዉ ኣብ ሓዳር ትማሊ ዝሓለፈ ጥሪ እንድዩ ተመርዕዩ፣ ለብዘበን እንድዩ ተፋቲሑ፣ ኣነ ሕጂ እዚ ኣይቅበሎን፣ ልቢ ምስ ገበርኩ ማለት እዩ። ምኽንያቱ ንሕና መን ኢና? ኤርትራውነትና እውን መግለጺ ኤርትራውነትና ፍቕሪ እዩ። ንሕና ልዕሊ ሰብና በሊዕና፣ ልዕሊ ካልኦት ዓለማት ተራኢና፣ ልዕሊ ካልኦት ዓለማት ትካላትን ኢንዱስትሪታትን ሃሊና ኣይኮነን። ፍቕርና ግን ንኹሉ ነገር ይደስጥሞ። ምኽንያቱ ሓደ ልቢ ስለ ዘለና፣ ኣብ ሓደ ገዛ ኸዓ እታ መሰረት ሓደ ልቢ ምዃን እያ። ሓደ ልቢ እንተኾይንካ ከምኡ ትሓብር። ኣነ ኸዓ እቲ ናይ ስድራይ ዝነበረ ፍቕሪ ዋላ ኣብ ደቂ ሓወቦ ይኹኑ ዋላ ኣብ እንዳደይ እንዳቦይ ኩሎም ከምኡ ፍቕሪ ኣለና ብሓቂ። ሕጂ እሱ ናይ ኣቦይ መሰረት እዩ ዝብሎ። ኣነ ክነግረኪ ናይ ኣቦይ ዕርየ ዘይነገርኩ፣ እዚ ንእሽተይ ሓወይ ባህሊ ዋልታ ዘሎ ክምርዖ ከሎሲ ክልተ ደቂ ሓወቦይ ተባኢሶም ነይሮም። ስጋዕ ክንደይ መሰረት ከም ዘለዎ ናይ ወላዲ እየ ክነግረኪ። ምስ ተባእሱ ኣነ ከመርዑ እየ ኢልዎም። እው ጽቡቕ ጽቡቕ ኢሎም በብወገኖም ተሓጒሶም። እሞ ከመርዑ እንድሕር ኮይነ እየ ናይ ኣስላም ገይረ እየ ዘመርዕዎ ኢልዎም። ንምንታይ? በቃ ከምኣ እያ መደበይ። ንዕረቕ ኢና እንድሕር ትብሉኒ ኮይንኩም ተዓሪቕኩም ጠጠው ኢልኩም ክትውዕሉለይ ኢኹም። ኖ ኣይንዕረቕን ኢና ትብሉኒ እንተኾይንኩም ግን በቲ ዝደልዮ መንገዲ እየ ዘመርዑ ኢልዎም። ሽዕኡ ካብቲ ገዛ ከይወፁ ከለዉ ይቕረ ቅረ ተባሂሎም ተወዲኡ። ሕጂ ሜላ ናይ ኣነባብራ፣ ሜላ ናይ ኣተዓባብያሲ ንዓኻ፣ ንደቅኻ፣ ንደቂ ደቅኻ ሰረት ኮነካ እዩ። ሕጂ ከዓኒ ከምዚ ኣነ ካልእ ኮይነ ወይ ኣብ ኣተዓባብያ ደቀይ ድየ፣ ኣብ ኣተዓባብያ ስድራይ ከምዚ ኮይነ ደይኮነ፣ ፍቕሪ ናይ ኣሕዋተይ ስጋዕ ሕጂ ኣነ ይወፀለይን። ደቀይ ሽሞም ክፅውዕሲ ብምሉኦም ኣሕዋተይ ምስ ወዳእክዎም እየ ናብ ደቀይ ድበፅሕ። ሕጂ እቲ ፍቕሪ ናይ ብሓቂ እንጀራ እዩ። ፍቕሪ ኪዳን እዩ ንባዕሉ። ኣብ ድብጻሕ የብጽሓካ፣ ምኽሪ ህበካ፣ ንኽትፈርሖ ንኸይትደፍሮ እውን ይሕግዘካ እዩ። ሕጂ እሱ በሃሊት እየ ዘለኹ ማለት እዩ። ንኹሎም ኣብ ንኡስ ዕድመ ዝርከቡ እዚ ከመሓላልፈሎም ይደሊ። ተተፋቒርካ ጥራሕ ኢኻ ከዓ ትዕወት። ዓብዪ ትምህርቲ እዩ። ናይ ብሓቂ ክንመሃረሉ ዝግባእ ትምህርቲ እዩ። ምኽንያቱ ኣብ ግብሪ ወይ ኣብ ህይወት ክውን ንስኺ ብኹሉ ተፈቲንኪ ክንስኺ ኣብ ፍቕርን ኣብ ስድራ ቤታዊ ሓልዮትን ዘለኪ ኣረዳድኣ ግን ክሳብ ሕጂ ዘይተቐየረን ናብ ደቅኽን ናብ ኣሕዋትክን ዝሰጋገር ብምዃኑ ክንመሃረሉ ዝግባኣና እዩ። እሞ መደብና ኣብዚ ኢና ወዲእና ዘለና። ቅንያት የቐንየለይ። ምዃኑ ካብቲ ዘለኪ ግዜ ኢኺ መቒልክና ዘለኺ እሞ ብልቢ እንዳመስገና ብስመይን ብስም ኩሎም ተዓዘብትናን ንዓኺን ንፈተውትኺ ንስድራ ቤትኪ ንኹሎም መቕርብኪ ርሑስ በዓል ትንሳኤ ይብል። በዚ ኣጋጣሚ እዚ ከዓ ንስኺ ዮሃና ክትብሊ ዕድል ክበኪ። እወ፣ ኣነ ዮሃና ክብሎ ዝደሊ ብሙሉኡ ህዝቢ ኤርትራ ኣብ ወፃእን ኣብ ደገን ዘሎ፣ ነቶም ኣብ ግንባራት ስጋዕ ሕጂ ፀሓይ ጽላሎም ንብሎም ከይተሓለሉ ንዓና ንምሕላው ዝነብሩ፣ ንኩሉ እቲ መንእሰይ ወለዶ ኣብ ፍቖድኡ ፋሕ ኢሉ ዘሎ፣ ንዓኹም ንህድሞና ነባሪት ነዚ ሎም መዓልቲ ከምዚ ብርሃን ጌርኩም ንዓይ ኣብዚ ትበቅዕ እያ ኢልኩም ምቕራብኩም ከዓ ብጣዕሚ የቐንየለይ እንዳበልኩ ዮሃና ይብል። ርሑስ ኣውደ ዓመት ግበረልና፣ ንዳግማይ ትንሳኤኡ የብቅዓና። ኣሜን ኣሜን። ክቡራትን ክቡራንን ተኸታተልትና ኣብ ኩሉ ኩርናዓት ዓለም ኮይንኩም ነዚ መደብ እዚ ምሳና ክትከታተልዎ ዝጸናሕኩም ንሎሚ ዝበልናዮ መደብ ኣብዚ ወዲእና ኣለና። ምስ ክብርቲ ስነ ጥበበኛ ሓርበኛ ተጋዳሊት ዝኾነት ኣዴና ማማ ሂማን ኢዮኣብ ዘካየድናዮ ዕላል ነዚ እዩ ዝመስል ነይሩ። ካብኡ ተማሂርኩም ታሪኽ ሰኒቕኩም ሞራል ወሲኽኩም ክትኮኑ ተስፋ እንዳገበርና ንዓኹም ምስ መላእ ስድራ ቤትኩም ንመላእ ኣመንቲ ክርስትና ደጊምና ደጋጊምና ሕጂ እውን እንቋዕ ናብ በዓል ፋሲካ ብሰላም ኣብቅዓና፣ ናብ ዳግማይ ትንሳኤ እውን ብሰላም የብጽሓና እንዳበልና ብፍላይ ንጅግና ምክልኻል ሓይልታት ኤርትራ ደጊምና ደጋጊምና ርሑስ በዓል ንብል። ንሎሚ ዝበልናዮ መደብ ኣብዚ ወዲእና ኣለና። ኣብ ዝመጽእ እዋን ብኻልእ መደብ ኢና ክንራኸብ። ክሳብ ሽዑ ሰሰናዩ። ቅድሚኡ ግን ከምዚ ኢለ ማዕሪገ ክውዕል ዝገበረትኒ ወይ ዝሓገዘትኒ ቅድሚ ሕጅን ሕጅን ብሕጂ እውን ኩሉ ግዜ ኣብ ጎንና ትህሉ ሮዛ ቤላ ሽፎን ኣብ ዱባይ ትርከብ ሓፍትና እያ። ደጊምና ደጋጊምና እናመስገና ንዓ እውን ምስ መላእ መቕርባ ምስ ኩሎም ፈተውታ ርሑስ በዓል ትንሳኤ ክኾነላ ንምነ። ኣብ ዝመጽእ መደብ የራኸበና። ክሳብ ሽዑ ሰሰናዩ።